ሰላም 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 ክቡራት ተኸታተልትን ተዓዘብትን ይካወር ቲቪ ካብ ካርቱም፣ ከመይ ትኾኑ? ክብርን ምስጋናን ንዓኹም እናበልና ቻነልና ኣብ ምትብባዕ ድማ ኣይፈለኹም። ብፍላይ ቤተሰብ ናይዛ ቻነል ክትኮኑ ምስ ትደልዩ ናብታ ቀያሕ ሳብስክራይብ ዘወር ብምባል ሳብስክራይብ ግበሩ ኢኹም። ብዝበለፀ ሼር፣ ላይክ እንተጌርኩም ድማ ንምትብባዕና ሓጋዚ እዩ። ሕጂ ናብቲ ሒዘ ዘለኹ መደብ ክወስደኩም እየ። ምሳይ ኣብዚ ጎነይ ዘላ ሒዘልኩም መፅየ ዘለኹ ካብተን ህቡባት ናይ ሃገርና ስነ ጥበበኛታት ዝኾነት ርግኣት ተኽለ። መቸም ፊልም ማጨሎ ን3 ዓመታት ተኸታታሊት ዝኸደት ኣብኡ ናይ ሽልማት መደብ ወይ ድማ ኣካይዳ ተገይሩ ነይሩ እዩ። ሕጂ ኣብቲ ቦታ እቲ ኣብቲ ናይ ቦታ ሽልማት ዘይተረኽበት ካብተን ዕዉታት ዝኾነት ርግኣት ተኽለ ኣብ ጎኒ ኣላ። ብዛዕባ ስምዒታቱን ኩነታቱን ናይቲ ሽልማት ከተካፍለና ተዳልያ ኣላ። ምሳና ጽንሑ። ሕራይ ርግኣተይ፣ ከመይ ኣለኺ? እግዚኣብሔር ይመስገን። ጥዕና ከመይ ኣሎ? ደሓን እየ፣ ኣምላኽ ይመስገን። ኩሉ ከመይ? ካርቱም ከመይ ተቐባቢልኪ? ደሓን እዩ። ወላ ተዘይተቐባበለና ከዓ ንቀባበሎ ባዕልና። ማለተይ ሃሩር ዳርጋ ኣብ ምውፅኡ ገፂ ኢኺ ዲኺ መፂኺ ዋላ? ኣርኪበ እባ፣ ኣርኪበ። ምሽ ዶ? ክንደይ ወርሒ ኮይኑ ኣሎ? 3 ወርሒ። እወ፣ ንሕና እውን ኮ ከም ድመፃኺ ሰሚዕና እንዲና፣ ግን እቲ ሽልማት ምስ ሰማዕናዮ ከዓ ምሻል እስከ ርግኣት ስምዒታታ ገለ ኢልና፣ ግን ብማዕዶ ኢኺ ምስ ተዓዘብትኺ ዳርጋ ብማዕዶ ኢኺ ርኢኺ እቲ ሽልማትኪ ማለት እዩ። ከተዕርፍኻ ቁሩብ ተፀቢናኪ። እንኳዕ ደሓን ፀናሕኪ እሞ። እንኳዕ ደሓን መፃእኻ ከዓ። ፅቡቅ ጌርኪ ተቐቢልክና ኣለኺ ሎም መዓልቲ። ሕራይ እምበኣር ከመይ ኣሎ እስከ ኩነታት ጥዕና ከመይ ቀኒኺ? ደሓን። ኣብ ዝሓለፈስ ከመይ? እግዚኣብሔር ይመስገን። ይሓይሽ እምበር ኣሎ። ኣሎ። እሱ እቲ ኩነታት ክስ ኣሎ። እቲ ሕክምና ብግቡእ ስለ ዘይተገብረ ገና ኣሎ። ፅቡቅ በቃ። ደሓን ከምቲ ኣብ ዝሓለፈ ገሊፅናዮ ዝነበርና መቸም ፈተውትኺ፣ ተዓዘብትኺ፣ ኩሉ ኣፍቃሪ ፊልሚ ንዓኺ እውን ብውልቂ ዝፈትወኪ ብዙሕ ሰባት ስለ ዘሎ፣ ኣይ ሆፕ ክትሓጋገዙ ኣብቲ ህይወትክን ኣብቲ ጉዕዞኽን ኣብቲ ጥዕናኽን ማለት እዩ። ሕጂ እንታይ ከምቲ ዝነበርኩኹ ማለት እዩ፣ ክዕለኪ እየ መፅየ ማለት እዩ። ከምዚ ዝረኣናዮ 3 ዓመት ተኸታታሊ ፊልም ማጨሎ ማለት እዩ፣ ካብቶም ቀንዲ ጠባያት ኢኺ ነይርኪ፣ ካብቶም ገዳይም ስነ ጥበበኛታት እውን ኣብኡ ተሳቲፍኪ ማለት እዩ። ሕጂ ሽልማት እውን ኣብኡ ተዓዚብና፣ ብዙሕ ሰብ እውን ስለ ዝተመሓላለፈ ኣብ ዩቲዩብ ርግኣት ኣይረኣናያን፣ ኣይረኣናያን፣ ኣይረኣናያን እዩ። ርግኣት ከዓ ከም ዘዕለልክና ናይ ጥዕና ፀገማት ኣጓኒፍኪ ናብዚ ናብዚ ክትብሊ ኣይረከብኩን። ሕጂ ብዛዕባኡ ንተዓዘብትኺ ንፈተውትኺ ክትገልፅሎም ፍቓደኛ ኮይንኪ ብምፅናሕኺ ብዝያዳ ንስኺ ክትምስገኒ ይግባኣኪ ማለት እዩ። ተዓዘብትና ድማ እቲ ዘሎ ሓበሬታ ክትህብዮም ኣቐዲመ ንዓኺ እውን የመስግነኪ ርግኣተይ። ቅድሚኡ ግን ምውሳእ ሲ እንታይ ማለት እዩ? እስከ ንዓኽስ ምውሳእ እንታይ እዩ? ምውሳእ ምምሳል ማለት እዩ። ምምሳል። ሕጂ ኩሉ ግዜ ክትዋሳእ ከለኻ ክትመስል ኣለካ። እዎ። ንኣብነት ወዲ ሃይለ ጥዑም ከሎ ጠባይካ ሓደ ስዲ፣ ሓደ ጨካን፣ ለዋህ ከለኻ ጨካን፣ እስኻ ሓቀኛ ከለኻ ተንኮለኛ፣ ወይ ክፉእ ግብሪ ከለኻ ጥዑም። ኮታስ ዘይንስኻ። ማለት ንስኻ እዎ። ዘይንስኻን ክትመስል ማለት እዩ። ሕጂ እቲ ምውሳእ ንዓይ ምምሳል እዩ። ብዓብዪ ግን ንሕብረተሰብካ ከዓ እንዳስሓቅካ ዲኻ፣ እንዳብከኻ ዲኻ ክትምህሮ። ክኸውን ዘለዎ ከምዚ ግበር ትብሎ፣ ክኸውን ዘይብሉ ከዓ ከምዚ ትግበር ትብሎ ማለት እዩ። ሕጂ ምውሳእ ብሓፈሽኡ፣ ብሕፅር ዝበለ ስዎ ከም ዝገለፅ፣ ከም ዝበልክዮ ስዎ እቲ ደራሲ ዝሃንፆም ጠባያት ሲ ምምሳል። እዎ፣ እቶም ገባር ክፉእ ይኹን ገባር ፅቡቅ ይኹን ሲ ናይቲ ሰብ ውልቃዊ ባህሪ ዘይኮነስ ናይቶም ካራክተራት ተላቢስካ እሱ እዩ ንዓኺ ምውሳእ ማለት እዩ። ትመስል። እዎ። ትመስል። መስል። ነቲ ደራሲ ዝደረሶ ገፀ ባህርስ ትመስል። እዎ። መሲልካ ሽዑ ንህዝብኻ ትምህር። ኦኬ። ድሕሪ ምምሳል ከዓ እቲ ምዃን ይመፅእ ኣሎ ማለት እዩ። እዎ። ትኾን ኣለኻ ማለት እዩ። ሕጂ ናብታ ቀንዲ ናይ እታ ሽልማት ናይ ማጨሎ ክወስደኪ። ኣብ ማጨሎ ሲ መጀመርያ እንቋዕ ሓጎሰኪ እሞ። ሓጎስ ሃብካ፣ ሓጎስ ኩሉ። ሕጂ ከመይ፣ መን እዩ ነጊርኪ እስከ? ማለት ሲ ማጨሎስ ሽልማት ገለ ንዓኺ መን ነጊርኪ? እወ፣ ማጨሎ፣ ነዊሕ እዋን እያ ኸይዳ። ምስ ብዙሓት ሰባት እየ ከዓ ተራኺበላ። መብዛሕትኦም መጓዓዝተይ መሳርሕተይ እዮም። ገሊኦም መጋድልተይ እውን መተዓብይተይ፣ ገሊኦም ከዓ ኣብቲ ሞያ ስነ ጥበብ ዝረኸብክዎም ዝዓበዩ ኣሕዋተይን ኣሓተይን ዝነኣሱ ከዓ ውሉደይ ማለት እዩ። ኣዝየ ዝፈትዎም ሰባት ዘለውዋ ስራሕ እያ። ብዓብዪ ኣነ ዓደይ እየ ዝፈቱ። ካብ ዓደይ ክወፅእ ኣይፈቱን እየ። ማጨሎ ጥራይ ዘይኮነስ ሓፈሻዊ ዓደይ ገዲፈ ወፅየ። ወፅየ ምስምዐይ ናይ ፊልም ማጨሎ በቲ ሓደ ተሓጒሰ፣ የሐጉሰኒ፣ በቲ ሓደ ከዓ ግን ተሰሚዕኒ ምሻሎ። ኣብቲ መጀመርታ ኣብ ክስታይ ይርእዮ፣ ኣብ ሕሩያት ናይ ሕፁያት ክዝርዘር ከሎ ከም ሰበይሲ ኣብ ገለ ቻነላት ይርእዮ። ኣብ ዩቲዩብ ይኽእል። ኣብ ዩቲዩብ ይርእዮ። ሕጂ ከምዚ ይስምዓኒ ነይሩ፣ ናፍቖት ይስምዓኒ ነይሩ፣ ገለ ውሽጠይ ይትንክፈኒ ነይሩ። ደሓር ግን ኣነ ከም ዝተሸለምኩስ ኣይፈለጥኩን። ጓለይ ባና ኮይና ትዋሳእ ዮርካቤል ብርሃነ፣ ኣዝየ ዝፈትዋ። ናይ ብሓቂ ከዓ ጓለይ እያ፣ ዋላ ኣብ መዓልታዊ ህይወትናስ ካባይ ኣይትፍለን እያ። ናይ ብሓቂ ከዓ መዓልታዊ ህይወት ማማ ኢላ እያ ትፅውዓኒ፣ ኣብ ድራማ ጥራይ ዘይኮነ። ኣዝየ ዝፈትዋ፣ ካባይ ኣይትፍለን እያ፣ ስለ ትናፍቐኒ፣ ኩነታት ጥዕናይ ትከታተል እያ። ብፍላይ ወዲቓ ምስ ሰምዐት ቀፃሊ እያ ትኣቱ ምእንታይ ኢላ ኢንተርነት። ማማይ እንቋዕ ሓጎሰኪ ኢላትኒ። እሳ እያ ከዓ ተቐቢላትኒ ኣጋጣሚ። ብኣያ ሰሚዐዮ ከም ዝተሸለምኩ። ኦኬ፣ ፅቡቕ። ሕጂ ብዮርካቤል እየ ሰሚዐዮ፣ ከም ዝብለካ ሓጎስን ገለ ስምዒትን ፈጢሩለይ። ነቢዐ። በዚ ኣጋጣሚ ዮርካቤል እታ ጓልኪ ኮይና ዝተዋስአት፣ እግረ መንገድ ኣብቲ ሕርያ ተዋሳእትስ ማለት ንስኺ ዲኺ መሪፅክያ ወይስ ከም ኣጋጣሚ እያ እቲ ደራሲ ካስት ምስ ገበሮ ወይ እቲ ዳይሬክተር ናባኺ በፂሓስ እዚ ኩሉ ፍቕርኽን ዝዓበየ ማለት እዩ? ከመይ እዩ? ወይስ ንስኺ ኢኺ ክስቶስ ኣብዚኣ ትኸውን እያ ገለ? ፍቕርና ብኣይኮነን ዝጅምር። ወጋሕታ ትብል ፊልም ነይራ፣ ብኣ ኣነ ዳይሬክት እንዳገበርኩ ኣብኣ ተዋሳኢት ነይራ፣ ከም ቀንዲ ጠባይ ናይታ ፊልም ማለት እዩ፣ ናይታ ወጋሕታ ትብል። ብኡ እዩ ዝጅምር። ካብኡ ዝጅምር በቃ ኣደን ጓልን ኢና ኮይና። ከምዚ ኣዝየ እየ ዝፈትዋ። ከምዚ ጓለይ ጓል ከብደይ ኮይና እያ ትስምዓኒ፣ ጓና ኮይና ኣይትስምዓንን እያ። ተረኣኹ ከዓ ኣብ ፊልም ማጨሎ ከዓ መፅያ። መፅያ ከዓ እቲ ዘገርም ከዓ ጓለይ። ሕጂ እቲ ዘለና ናይ ኣደን ጓልን ፍቕሪ ብኡ ገይሩ ቀፂሉ። ህዝቢ እውን ከም ኣደን ጓልን ይፈልጠና። ገለ ገለስ ጓልኪ ይብላኒ እየን። ሕጂ ደገ ዝድውላ ደገፍቲ ኣለዋ፣ ጓልኪ እየን ዝብላኒ። በቃ ከምዚ ኣደ ሓደ ስለ ዝኾንክስ ንሳ ገለ ገለ ተኣሽሙ ካልኣይቲ ጓልኪ። ሕጂ እቲ ዓወትኪ ሰሚዕኪ ኢኺ። ኣበይ ነይርኪ ሕጂ? ኣዲስ ኣበባ ዲኺ ነይርኪ? ካርቱም? እቲ ዓወት ክትሰምዒ ከለኺ ማለት እየ። ሽዑ ኸ ስምዒታትክስ ከምዚ ገሊፅክለይ እንዲኺ ኣይሓጎሰ፣ ግን ዝያዳስ ስምዕ መሰበልክያ እቲ ዝነበርክዮ ቦታን እቲ ስምዒታትኪ ከመይ ነይሩ? ከቢድ እዩ፣ ከቢድ እዩ። ምሻለካ ሓደ ንመጀመርታ ግዜ እዩ እቲ ከምኡ ዓይነት ሽልማት። ካልኣይ ነገር ሓሚመ፣ ካብ ኩሉ ነገር ተገሊለ፣ ካብ ሰበይ ተፈልየ፣ ካብ ዓደይን ካብ ኩሉ መሳርሕተይን ኣሕዋተይን ተፈልየ በይነይ በይነይ ክሰምዖ ከለኹ ክገልፆ ኣይክእልን እየ። ከምዚ ነቢዐ እየ። ልዕሊ ኩሉ ከዓ ከምዚ ስለ ዘይነበርኩስ ዋላ እውን ይተሓረ ክወሃቦ እየ እቲ ሽልማት ዝብል ክስታይ ኣብ ስርሐይ ሓቂ ዘረባ ዋላ እኳ ብዙሓት ካባይ ዝበልፃ ንፉዓት ገለ እንተነበራ ኣብታ ማጨሎ ብዝተዋህበትኒ ስራሕ እኳ ጥርጥር እውን ኣይነበረንን። ግን የለኹም ተነፂለ ተፈልየ ኣይተፀበኽዎን። ነቢዐን ተሓጒሰን ነቢዐን። ሕጂ ክስታይ ገይርኒ ኩሎም መፂኦም ተሳኢሎምኒ። ኩሎም መፂኦምኒ ብኡምረይ ኩሎም እቶም ኣብኡ ዝነበሩ ምሳይ መፂኦምኒ። ኣብታ ዝረኸብናኪ ገዛ ኣብኣ ዲኺ ኮንኪ ሰሚዕክያ እታ ዋላ? እወ። ኣብዚ ካርቱም ማለት እዩ? እወ ካርቱም። እቲ ዝኣልየኒ ወደይ ከኣ ኣሎ ምሽ? እወ እወ። ሱሌስ እቲ ብሩኽ ወደይ በዚ ኣጋጣሚ። ፅቡቕ። ሓቂ ዘረባ ኣይፀመወንን። ብሓቂ እንታይ ድዩ ኣብ ዝኸድካዮ? ብሓፈሽኡስ ካብ ዓደይ ዝተነፂለ እየ ዘለኹ። ዓደይ ኣነ ዓደይ እየ ዝፈቱ ብዘይ ቀልዓለም ዓደይ። ፅቡቕ ኣለኺ። ክገልፅ ኩሉ ሰብ ዓዲ ፈቱ እዩ፣ ግን ኣነ ካብ ዓደይ ክወፅእ ኣይፈቱን። ወሱ እንዲ ብዙሕ ነገራት እውን ንሃገርኪ ክትብሊ ዋጋታት ዝኸፈልክዮ፣ ብዓብይኡ ከዓ እቲ ጥበብ እንዲና ኣብዚ ኣራኺብና፣ ነቲ ጥበብ ዝኸፈልክዮ ዋጋ ከዓ ኣሎ። ሕጂ እዚ ሽልማት ማጨሎስ ኣብቲ ናይ 3 ዓመት ዝኸደ ክንሪኦ ከለና ግን ብዓብይኡ ርግኣት ዝኸፈለቶ፣ ርግኣተይ ዝኸፈለቶ ዋጋ ብኡ ዝትመን እኳ እንተዘይኮነ ግን ሰብ ተስፋ ክትህቦ ወይ ከተመስግኖ ከለኻ ከዓ ቁሩብ ምሻሎ ሓጎስ ገለ ስምዖ ወይ ክብሪ ስምዖ እዩ። ሕጂ ኣተዓዳድላኸ ከመይ እዩ ነይሩ? ምናልባት ሓበሬታ ተልዩ። ሕጂ ኣተዓዳድላ ናይ ፊልምስ ንኣብነት እንታይ እዩ? ቀንዲ ጠባይ፣ ተሓጋገዝቲ ወይ ማእከላይ ወይ እቶም ስፔሻል ኣፒራንስ ገለ እንዳበልካ ኣሎ። ከመይ እዩ ነይሩ እቲ ኣተዓዳድላ? ኣነ ሓቂ ዘረባ ኣተዓዳድላ ኣይነበርኩን፣ ኣይፈልጦን እየ። ግን እንታይ ኢሎም እዮም ኣብቲ ሕፁያት ክገልፁ ከለዉ ዓበይቲ ገዳይም ስነ ጥበበኛታት ደቂ ኣንስትዮን ደቂ ተባዕትዮን፣ ማእከሎት ደቂ ኣንስትዮን ደቂ ተባዕትዮን፣ ተስፋ ዘለዎም ከዓ ብሳልሳይ ደረጃ ተባሂሉ ደቂ ኣንስትዮን ደቂ ተባዕትዮን ተባሂሉ እዩ ተገይሩ ነይሩ እቲ ሽልማት። ብሓፈሽኡ ግን እቲ ኩነታት ብኸመይ ተገምጊሙ፣ ብኸመይ ገለ ዝፈልጦ ነገር ሓበሬታስ የብለይን። ግን ሓንቲ ብዚኣ ሓዳስ ዝሰማዕናያ ማለት ከምዚ ኣብ ፊልም ሲ ከምዚ ክንገልፆ ዝፀናሕና ሽልማታት ናይ ጠባይ ነይሩ ማለት ሕጂ ኣብ ኩዕሶ እንታይ ኣሎ መሲል ፌር ፕለይ ትብል ናይ ጠባይ ተባሂላ ጋንታስ ትሽለም። ሕጂ ብዛ ናይ ፊልም ከዓ ሰብሲ ብብቕዓቱ፣ በዋሳስኡ ወይ ብዲስፕሊኑ ብብዙሕ ነገር ክሽለም ይኽእል እዩ ኣብ ፊልም። ግን ንመጀመርያ ኣነ ብኣይ ማለት እዩ ዋላ ቅድሚ ሕጂ ነይሩ ኸውን በኽሪ እዝኒ ያላ ናይ ጠባይ ተባሂሉ ከዓ ሽልማት ነይሩ። ከመይ እስከ እዚኣ እስከ ረድእኒ፣ ከመይ እቲ ናይ ጠባይ ዝበሃል? ናይ ጠባይ ማለት ሲ ድዕገርግር ደይርብሽ ድዩ? ወይ ከዓ ኣብ ትሬኒንግ ማለት ሲ ኣብ ትሬኒንግ ደይመፅእ ኮይኑ ድዩ? ወይ ኢድካ ኣብ ኣፉ ዘይናኽስ ድዩ ኮይኑ? ከመይ እስከ? ኢድካ ኣብ ኣፉ እቲኻ ንዘይናኽስ ሰብ ትመርፆ እንዲኻ? ተመራፂ። ብዓብዪ ግን ኣብ ስነ ጥበብ ጠባይ ስነ ምግባር እዩ ወሳኒ። ተረዲኻ? ስነ ምግባር ናይ ስራሕካ። ኣዝያ ዘሐጎሰትኒ ፍልይቲ ናይ ሽልማት መደብ እሳ እያ። ስነ ጥበብ ስነ ምግባር እዩ። ሞያኻ እንድሕር ተፍቅሮን ተኽብሮን ኮንካ እዩ ክብሪ ዝህልዎ፣ መልእኽትኻ ከዓ ተመሓላልፍ። ንሞያኻ ፍቕርን ክብርን እንተዘይሃሊካ፣ ስነ ስርዓት ስነ ምግባር እንተዘይሃሊካ ዋላ ሓንቲ ይኮንካ። ንኣብነት ሕጂ ሓደ ሕማቕ ገፀ ባህሪ ዘለዎ ሰብ ከተንፀባርቕ ከለኻ ሕማቕ ኣይትግበር ኢኻ ትብሎ ዘለኻ ነቲ ሕብረተሰብ። እስኻ ሕማቕ እንተኾንካ ግን እቲ ሕማቕ ገፀ ባህሪ ተሒዝካዮ ግን ዘይስኻስ ከምኡ ኢኻ፣ ሓሳዊ ኢኻ ትበሃል። ሒዝካ ንበሃል። ስነ ጥበብ ስነ ምግባር እዩ። ሰዓትካ ተኽብር፣ ሞያኻ ተኽብርን ተፍቅርን፣ መሳርሕትኻ ተኽብርን ተፍቅርን፣ ትተሓባበር። ዝያዳ ኣብ ዓድና ናይ ሓባር ስራሕ እዩ፣ ናይ ውልቂ ዝበሃል ስራሕ የለን። እዚታት እንድሕር ተማልእ ኮንካ፣ ስነ ምግባር እንድሕር ዘኽበርካ ኮንካ ስነ ጥበበኛ ኢኻ። ኣየለን ስለ ተገቲርካ ማይክሮፎን ሒዝካ ዝደረፍካ፣ ተዋሲእኻ ተዋሳኣይ ኮንካ ህዝቢ ስለ ዝረኣየካ ብስክሪን ስነ ጥበበኛ ማለት ኣይኮንካን። ስለዚ ዓባይ መደብ እያ ተትቕፅል ከማ ናይ ብሓቂ ከዓስ ነዚ ዘሎ ስራሕናሲ ሓጋዚት እያ። ፅብቕቲ። ኣዝየ በቃ ፈትየ እያ። እዛ ናይ ጠባይ ስፈትያ ኣላ። ፈትየ እያ፣ ናይ ብሓቂ ፈትየ እያ። ዝፈተኽዎ። በዚ ኣጋጣሚ ክቡራት ተኸታተልቲ እውን ትሰምዑና ኣለኹም፣ ብፍላይ ድማ እቶም ኮሚቴን ኣዳለውትን ኣዋሃድትን ናይ ፊልም ማጨሎ ዝነበርኩም ብዝያዳ እዛ ናይ ጠባይ እውን ክትፅቀጠላ ኣለዋ ትብል ኣላ ስነ ጥበበኛና ርግኣት ተኽለ ማለት እዩ። ሓቃ እያ እውን ከምዚ ክትብሎ ዝፀንሐት ልዕሊ ኩሉ ስነ ምግባር እዩ፣ ጠባይ እዩ ንስራሕ እውን ከዕውቶ ዝኽእል። ናብቲ ካልእ ሕቶታት ክወስደኩም እየ። ኣብታ ፊልም ማጨሎ ማለት እዩ ክስቶ ተዋሳኢ ሲ ምስ ረኣኽያ ማለት እዩ፣ ካልኣይ ከዓ ብዓብዩ ስለ ዝነበርክስ ክስቶ ተዋሳኢ ሲ ክስለም ነይርዎ ትብልዮ መን ኣሎ? ብዓብዩ ጓላ ኮይና ከይትብለን እምበር ጓለይ ጓለይ ባና ኮይና ትዋሳእ ነበረ። ኣይኮነትን፣ ናይ ብሓቂ ኣብ መስዋእቲ ከፊላ። ንእሽቶ እያ፣ ፅብቕቲ እያ። ጨጉራ ሕብሪ ነይርዎ። ቲንታ ግበርሉ ምስ ተባህለስ ኣይተማትአትን። ገርመካ ጉያ ከይዳ ገይራትሉ ቲንታ። ተረዲኻኒ? ቲንታ ገይራ፣ ተሸፈኒ መንዲል ተተባህለ ትሽፈን። ኣብ ፅባቐ ኣየድሃበትን፣ ኣብ ሜክኣፕ ኣየድሃበትን። ንእሽተይ እንድያ ቆልዓ፣ ዋላ ዕድመ እውን ንእሽተይ እያ። ኣዝያ ዲስፕሊን ነይርዋ። ተረዲኻኒ? ሕጂ ዮርካቤል ስርሓ እውን ተኽብር ነይራ እያ። ሕጂ ነቲ ገፀ ባህሪ እውን ተላቢሳቶ እያ ብልክዕ። ዝኾነ ሰብ የድንቓ እዩ፣ ይዝክራ እዩ። ሕጂ ተፀብየያ ግን ኣብ መምዘኒታት ናይ ኮሚቴታት ኣትየ ኣብ ስራሕ ናይ ሰብ ኣቲኻ ከዓ ፈራዲ ስለ ዘይኮንካ ስለ ዘይነበርካ እውን ክፈርድ ኣይደልን እምበር ኣነ ምተፀበኽዋ ናይ ብሓቂ ኢኻ። ካልኦት እውን ይህልው ዶ? እዎ፣ ካልእ ሃኒባል ይበለፆ። ሳሰን ኮለያ። ወኒ ሃኒባል እውን ኣብ ብዙሕ ርእይቶታት ድዩ ኮመንትታት እውን ርእየየ ነይረ። ንምንታይ ዶ ተሸሊሙ? ኣነ ከም ተዋሳኢት ናይ ፊልም ማጨሎ ከም ነዊሕ እዋን ምስኦም ዝተጓዓዝኩ ክምስክር እንተኮይነ ንሃኒባል ክምስክረሉ እየ። መዓልታ እዩ ብዓብዩ ዳይረክተራ። ኣብ ገለ እዋን ናይ ጥዕና ፀገም ኣጋጢሙ እውን ሕክምና ከይዱ ነይሩ። ብምሉእ ሓላፍነት ተሰኪሙ ነታ ስራሕ ዝሰርሓ ሃኒባል በለፆም እዩ። ሃኒባል በለፆም እዩ ዳይረክተር እዩ፣ ዳይረክተር ናይ ዝኾነ ናይ ፊልም ማጫሎ ተዋሳኢ። ስለዚ ኣነ ንሃኒባል ፅበዮ ነይረ፣ ከም ሰብ ኣይረኣኽዎን። ንመምዘኒታቶም ዝምልከት ግን ክዛረብካ ብቕዓት የብለይን። ምክንያቱ ኮሚቴ ኣይኮንኩን፣ ፈራዲት ኣይኮንኩን። ግን ከም ሰብ ብዙሕ ርእይቶ ኣንቢበ ሃኒባል ተፀቢዩ ናይ ብሓቂ ኣብ ኣወሳስኡ ኮይኑ ተዋሲኡ ዳይረክት ገይሩ ብኩሉ ነገር መስዋእቲ ከም ዝኸፈለ ሞፍቲ ንኡስ ዕድሚኡ ነታ ስራሕ ተፀቢዩ ናይ ብሓቂ ኣይረኣኽዎን። ብዙሕ ሰብ እውን ርእይቶ ሂቡ፣ ግን ነቶም ፈራዶ ስለ ዝምልከት ኣብ ዘይስራሕና ከይንኣቱ ሕራይ ተረዲአኪ። ሕጂ እዛ ፊልም ን3 ዓመት እንድያ ከይዳ። ሕጂ 3 ዓመት ነዊሕ እዩ። ምክንያቱ ብዙሕ ናይ ስራሕ ዕንቅፋት ኣሎ፣ ናይ ጥዕና ክመፅእ ክእል፣ ካልእ ካልእ ከጓንፍ ክእል። ኣብዛ ናይ ፊልም ማጨሎ ሕጂ ገንዘብ እውን ስልማት ነይሩ እዩ። እቲ ስልማት ሲ ከመይ ኣተባብዐ ዶ ነይሩ ትብልዮ ብወገንኪ? እቲ ብዓብዩ ነቲ ስራሕና ሽልማት ምውሃብ ቀሊል ነገር ኣይኮነን። ኣብ ስራሕና ልሙድ ኣይነበረን ኣብ ዓድና። ሕጂ ተጀሚሩ ኣዝዩ ዘሐጉስ። ብዓይኒ ገንዘብ እንተመፂኻ ግን ሓቂ ዘረባ ብዙሕ ሲ ኣተባብዓስ ኣይኮነን። ምስ ዝኸደቶ ንውሓት ናይ ግዜ ኣተባብዓስ ኣይኮነን። ግን የቐኒየልና ከዓ ኣዚና። እወ፣ ኖ፣ ኖ፣ እሱ ደኣ፣ እሱ ገሊፅከ እንዲኺ። ስራሕና ክብሪ ሂቦም ከዓ ሸለምዎ። ገሊፅከ ካብ ቀደም እቲ ምትብባዕ፣ እቲ ሽልማት ክህሉ ኣለዎ ግድን ከም ዝብል ክቕፅል እውን ኣለዎ። ኣብ ርእሲ እውን ዘይተሓስበ ሰባት እውን ብስነ ምግባር ወይ ብጠባይ እውን ክስለሙ ኣለዎም ከም ዝብል። ግን ኩሉ ግዜ ክጥቀስ ዘሎስ ኣተባባዕ ዶ ነይሩ ክኸውን እቲ ገንዘብ ገለ ኢልካ ኢኻ። ተዓዛቢ እውን ሻሎ ክፈልጥ ኣለዎ እቲ ሓበሬታ። እስኹም ካብቶም ተሰለምቲ ስለ ዝኾንኪ ኢና ኣምፂና። ቅድሚ ሕጂ ከምዚ ዓይነት ስልማት ዘይምንባሩስ ንፊልም ወይ ንተዋሳእቲ ወይ ነቶም ስነ ጥበበኛታት ሲ ሃሲዎ ዶ ትብሊ? ብርግፅ ክሃስዮ ኢኻ እምበር። ማለት ሞያኻ ተፍቅርን ተኸብርን እንተኾንካ ንሽልማት ኢልካ ኣይኮንካን ትሰርሕ ባዕሉ። ንዓይ ከም ዝርድኣኒ ዋላ ካልእ እውን ናይ ብሓቂ ስነ ጥበበኛ ከም ዝርድኦ ንሽልማት ንሰልዲ ኢሉ ዝበዝሕ ኣይሰርሕን እዩ። ዋላ እኳ ሰልዲ ኣድላይ እንተኾነ ብሂወትና ንመዓልታዊ መነባብሮና ግን ከዓኒ ወሳኒ ኢኻ። ምትብባዕ ዝበሃል ነገር እንተሃልዩ እስኻ እውን ትተብዕ ኢኻ፣ ትሰርሕ ኢኻ። ማለት ክሽለማ ኣለኒ፣ ክወፃ ኣለኒ፣ ክፍንጥስ ኣለኒ እውን ትብል ኢኻ። ከምዚ እዚኦም ኮርሳተረ ምሽ ትሪኦም? ግድን ወረገ ናይ ኮርሳተረ ኣሎ። ሓደ ናይ ቦላታ፣ ሓደ ናይ ገለ ምሽ ትብሎ። ናይ መንገዲ። ቦላታ ክትፍንጥሶስ ትፅዕር ኢኻ። ስለዚ ወሳኒ እዩ ናይ ብሓቂ። ሕጂ እንታይ ክብለክ ደልየ ኣለኹ መሲልኪ? ጠቒስክያ እኳ እንተኸድኪ ግን ንእሽተይ ኣጉዲልክላ ዘሎ ኮይኑ ተሰሚዓትኒ ሲ ካብተን ሕፁያት ሕፂት እያ ነይራ ጓልኪ የርካቤል ማለት እዩ። ከዓ ክትሪአን ከለኺ እተን መሳቱኣ ገለ ተሰሊመን። ሕጂ ከመይ እስከ ተሰሚዕኪ? እታ ስምዒት እታ ዘይምዕዋታስ ሕፂቲ ተባሂላስ ዋላ ኣነ ትግምታ ታስፍሩ ተባሂሉ ነይሩ። ካብተን ገመትክወን ነይረን ሲ የርካቤል ወይ ከዓ ንያት ኢለ ገሚተ ነይረ ኣነ ናተይ ማለት እዩ። ካብተን ተካእቲ ዝበሃል። ሕጂ ንዓኽስ እንታይ ተሰሚዕክስ? እታ ስምዒት ወይ ኣነ ጓለይ ዶ ኢልክ ትኾኒ ወይ ከምሽ? ኢለ ንእሽተይ እንድያ ዕድሚኣ ከዓ ንእሽተይ እያ። ሓደ ንእሽተይ እያ። ንእሽተይ ሲ ኩሉ ግዜ እንድሕር ኣተባቢዕካዮ መሊሱ እዩ ትተብዕ። ተረዲኻኒ? ግቡኣ እያ ከዓ። ግቡኣ እዩ። ዘይግቡኣ ዘይኮነ፣ ክትተብዕ ስለ ዘለዋ ዘይኮነስ፣ ንዝሰርሓቶ ስራሕ፣ ንዝኸፈለቶ መስዋእቲ ክትተባባዕ ግቡኣ ስለ ዝነበረ፣ እንድዒ፣ ልዕሊኣ እኳ ተዘይበልኩኻስ ማዕሪኣስ ተሰሚዕኒ። ርግኣት መን እያ? ኣነ ርግኣት ተኽለ ቃላቲ ይበሃል። ካብ 1981 ኣትሒዘ ንሜዳ ወፅየ ተጋዳሊት ህዝባዊ ግንባር ሓርነት ኤርትራ ነይረ። መጀመርታ ኦፐሬተር ኣብ ክፍሊ ዜና ዝበሃል ዝነበረ፣ ድሓር ታይፕራይተር ተማሂረ። ድሓር ኣብ 1985 ከም ኩሉ ተጋዳላይ ክተት ምስ መፀ፣ ኩነታት ባረንቱ ዝበሃል ዝነበረ ግዜ ናብ ተዋጋእ ሰራዊት ከቲተ፣ ክፍለ ሰራዊት 70 ተዋጋእ ሰራዊት ነይረ። ብድሕሪኡ ናብ ባህሊ ክፍለ ሰራዊት 70 መቐይሮ ማለት እዩ፣ ጨንፈር ባህሊ መቐይሮ ተሳሒበ። ስጋብ ናፅነት፣ ኣብ ናፅነት ምስ ጨንፈር ባህሊ መቐይሮ ኣትየ። ብድሕሪኡ ኣብ ቤት ፅሕፈት ባህላዊ ማእከል ይበሃል ነይሩ ሽዑ፣ ከም ፀሓፊት ተመዲበ። ኣጋጣሚ ናይ ሕርሲ ኩነታት ምስ ኣጋጠመ ተኣልየ፣ ካልኦት ሰባት ምስ ተክእዎ ቤት መዝገብ ኣትየ፣ ባህላዊ ጉዳይ ኣብቲ ባህላዊ ማእከል። ሽዑ ባህላዊ ማእከል ይበሃል ነይሩ፣ ድሓር ባህላዊ ጉዳያት። ብድሕሪኡ ኣውገት ምሻጥን ምዝርጋሕን ጸሓፊት ምስ ጎደለቶም ጸዊዖምኒ ከም ጸሓፊት። ካብ 1993 ጀሚረ ክሳብ 2001 ጸሓፊት ነይረ፣ ሰክረታሪ ኣብ ኣውገት ምሻጥን ምዝርጋሕን። ምስ ጎኒ ዳሜራ ጎኒ ነበረ ድዩ? እወ። ቅድም። ጎኒ ጎኒ ባህላዊ ስነ ጥበባዊ ንጥፈታተይ ማለት እዩ። ብድሕሪኡ ተመሊሰ ናብ ባህላዊ ጉዳያት ህግዳ ተመሊሰ ኣብ ኣባል ጉጅለ ድራማ ዓራግ ከም ተዋሳኢት፣ ከም ዳይሬክተር፣ ስሕት ስሕት ኢለ እውን ድርሰት ትፍትን እየ። ዝያዳ ግን ተዋሳኢትን ዳይሬክተርን ኮይነ እቕጽል ጸኒሐ። ሕጂ ከዓ እናሃለ ጓል ክንደይ ዓመት ነይርካ ክትስለፍ ከለኻ? ንእሽተይ ነይረ፣ 14 ናብ 15 እንዳኸድኩ ኣዝየ ትሕቲ ዕድመ እየ ነይረ። ንእሽተይ ነይረ። ቆልዓ እየ ነይረ። ካበየናይ ከባቢ ከይድካ ክትስለፍ? ካብ ኣስመራ፣ ካብ ባሻውል። ኣብ ባሻውል። በይንኺ ወፂእኺ ዋላ ከመይ እዩ? ማለትሲ ሰባት ነይሮም ድዮም? ስምዒታት ማለት ክትሪኦ ከለኻ ኣሎ እንድዩ፣ ክህሉ ይኽእል እዩ፣ ትጽሎ ትኽእል ኢኻ፣ ወይ ኣብ ውሽጥኻ እቲ ሃገራዊ ስምዒት ክህልወካ ይኽእል እዩ። ብዙሕ ነገራት ኣሎ። ግን ጓል ኣንስተይቲ ኮንኪ ጓል 14፣ ጓል 15 ትወፅእ ምሽ ከቢድ እዩ ማለት እዩ። ክትገልፅልና ዝጸናሕኪ እዩ ሓጺር ታሪኽ ህይወትኪ። ሓንቲ ሕቶ ኣላትኒ፣ ከም ቅድሚ ናብቲ ካልእ ምስጋረይ ማለት እዩ። ሰብሲ እንታይ ይብል? ዋ፣ ክስቶ እኮ ሞዴለይ እዩ፣ ክስቶ እኮ ኣርኣያ ናተይ እዩ። ሓደ ደራፋይ ኩሉ ነናቱ ይገልጽ እዩ። ሕጂ ዓባይ ስነ ጥበበኛ ናይ ሃገርና ስለ ዝኾንኪ፣ ንዓኺ ርእዩ ዝመጽእ ብዙሕ ሰብ ክህሉ ይኽእል እዩ። እስኺ ኸ ናተይ ትብልያ መን ኣላትኪ? ምሻሎ ክስቶ እየ ጥምት ነይረ፣ ወይ ሞዴለይ እያ ክስቶ፣ ወይ ኣርኣያ ናተይ እያ ገለ። ኣጋጣሚ፣ ኣብ ኢንተርቪው ዝገበርኩሉ ግዜ ሓቲታትኒ ነይራ፣ መሊሰያ ነይረ። ኣይርስዓን እየ፣ ካብ ኣእምሮይ ዘይርስዓን። ሞዴለይ ጥራይ ዘይኮነስ ኣደይ፣ ብዕድመ ዘይኮነስ በቲ ሞዴል። ብሓፈሻዊ ህይወት ኣደይ፣ መምህረይ፣ ኩሉ ነገረይ። ኣብ ሚኒስትሪ ጥዕና ቤት ጽሕፈት ኣላ፣ ጽገሬዳ ተወልደ ጓል ስኞራ። ኦኬ፣ ጓል ስኞራ ትበሃል። እዛ ሕጂ ዘላ ርግኣት፣ ርግኣት ዝሃነጸት እያ። ብዘይ ቀልዓለም ደፊረስ ንርግኣት ብነብሰ ምትእምማን ክትጓዓዝ፣ ርግኣት ክትከውን፣ ኣብ ስርሓ ክትነፍዕ፣ ክትነጥፍ፣ ስነ ስርዓት ሃልይዋ ኣብ ስርሓ፣ ስርሓ ኣኽቢራ፣ ኩሉ ነገር ኣኽቢራ ንክትከይድ ንርግኣት ዝገበረት ጽገሬዳ ተወልደ ጓል ስኞራ ኣዝየ ዘፍቅራ። በዚ ኣጋጣሚ እውን ጓል ስኞራ ማለት እዩ፣ ብስነ ልቦና ይኹን ብሞያ እውን ስለ ዝሃነጽክላ፣ ብዓቢኡ ከዓ ተመስግነኪ ስለ ዘላ፣ ኣብ ዘለኽዮ ሰላምታና ይብጻሕኪ። ካብዚ ካብ ይካባር ቲቪ ቻነል ማለት እዩ። ተዓዘብትና ድማ ላይክ ብምግባር፣ ኮመንት ብምጽሓፍ ምትብባዕ ኣይፈለኹም። ናብተን ተሪፈና ንዘለዋ ሕቶታት ከስግረኩም እዩ። እዛ ናይ ማጨሎ ሽልማትክሲ መዘከርታስ ሃቢ እንተትበሃሊ ንመን ምሃብኪ? ንኽቡር በዓል ቤተይ ስነ ጥበበኛ ሙሴ እምባየ ራሻይዳ ምሃብክዎ። ምኽንያቱ ሓደ መሰረት ናይ ሕብረተሰብና ማለት እዩ ስድራ ቤት እያ። ስድራ ቤት እንተዓብያ ውሉድ ይኹን ኩሉ ንጥፈታትና እውን እንዳዓበየ እዩ ዝኸይድ። በዚ ኣጋጣሚ እዚ ንበዓል ቤታ ሙሴ እውን፣ ሙሴ እምባየ ሰላምታ ነብጽሕ ማለት። ሕጂ ናብቲ ሓደ እዋን ናብ ቃለ መሕተትኪ ገሊጽክዮ ዝነበርኪ ትምኒትኪ እየ ክመልሰኪ። እዛ ሓጻር ቪድዮ እሞ ንከታተላ ቅድም። ንዓይ ዝበለጸት ተዋሳኢት እያ ወይ ተዋሳኣይ እዩ ትብልዮ? ማለት ወሪሶሙና እዮም። ንዓናስ ወሪሰናና እየን ትብልያስ ሓንቲ ወይ ከዓ ደሓን ክልተ? እዚኣ ከባድ ሕቶ እያ። ኣነ እቶም ናይ ብሓቂ ስነ ጥበበኛታት፣ እቶም ናይ ብሓቂ ስነ ጥበብ ማለት ሞያዊ ስነ ጥበበኛ ዝበሃል ፍሉይ እዩ። ሞያ እዩ፣ ክቡር ሞያ እዩ። ኣብቶም ናይ ብሓቂ ስነ ጥበበኛታት ኢለ ዝገልጾም ኣወዳቶም ኣዋልዶም ወሪሶምና እዮም እየ ዝብል። እዚኣ ፈተና እንድያ፣ ስግር በልያ ኤሪ ጓለይ፣ ኩልኹም ወሪስኩምና ኢኹም፣ ኣወዳትኩም ኣዋልድኩም። እሞ እዚኣ እንድያ እታ ምፍርሕን፣ ርግኣት ኣይትፈርሕን ኢኺ፣ ትፈልጠኪ ኣይትሓብእን እውን ኢኺ። እዚኣ ግን ግድን ክትነግርኒ ኢኺ። ግድን ክትነግርኒ ኢኺ። ኩልኹም ኢኹም ወሪስኩምና። ግድን ተዛረብ እንተልክኒ ግን ኣብ ደቂ ኣንስትዮ ስነ ጥበበኛ ዮሃና ጸጋይ፣ ተምሃሪት ናይ ኤፍሬም ካሕሳይ ወዲ ኾዳ። በዚ ኣጋጣሚ ንዓቢ ስነ ጥበበኛ፣ ኣብዚ ሃገርና ኤርትራ ዓቢ ኣስተዋጽኦ ዘካይድ ዘሎ ኣዝየ ዘኽብሮ ስነ ጥበበኛ ዘፍርዮም መንእሰያት ኣለዉ። ካብኣቶም ዮሃና ጸጋይ ትበሃል፣ ተካኢት ርግኣት ተኽለ ትበሃል ቆልዓ ኣላ። ኣዝየ ዘፍቅራ ዝፈትዋ። ሕራይ ርግኣተይ፣ እዛ ሓጻር ቪድዮ ክንከታተላ ጸኒሕና። ኣብዚ ሞያ እዚ መዘከርታይ ገዲፈ እትብል ተካኢትን ስነ ጥበበኛ ከራኽበኪ ዶ? የወ ተጌርካዮ ዶ? ኣትግደፍ። ኣቤት ምሳኻ ምንባር ክንደይ ጥዕም ኣቤት። ጀበተይ እንካተይ ኣታ ዓባይ ሰብ ሕምምቲ ዲኺ ገዲፍኪ ንዓይ ክትርኢ መፂኺ? ክብሪ ሃብኪ፣ ክብሪ ሃብኪ። ሃይለ። ኖ፣ እዚ እንታይ ድዩ? ጽቡቕ ኣለኺ ስምዒታት። ብፍላይ ኣብ ኣስመራ እኮ ብሓንሳብ ነርክን ኢኽን። ሕጂ ብማዕዶ ማዕዶ ትረኣያ ነርክን። ርግኣት ተካኢት ክብላ ንዓኺ ትመስል ክብሉ ከለዉ፣ ዮሃና እውን ከምኡ ኣድናቖት ነይርኪ ገለ። ሕጂ በብመንገድኽን ከኣ ነናትክን ኩነታት ኣጓኒፉ ማለት እዩ። ርግኣት በቲ ናታ ኩነታት ጥዕና፣ ዮሃና እውን ናይ ኣዴኺ ኩነታት ኣሎ፣ ደሓር ክንምለሶ ኢና። ሕጂ ሰባት ግን ስምዒታት ከለኻ ኣይመስለካን። ግን እዚኣ ታሪኻዊት ፍጻሜ እያ። ምኽንያቱ ርግኣትሲ ካብተን ኣብ ሃገርናስ ዋላ ንምክሓለን ተዋሳኢት እያ። ርግኣት ከኣ ትሓስብ ትርኢ ነይራ እያ። ግን ሃንደበት ተካኢተይ ትብላስ ኣብ ውሽጣ ንዓ ስምዒታስ ነጊርዋ። ግን ኮፍ ኢለን ከኣ ኣይተራኸባን ጎኒ ንጎኒ። በዚ ኣጋጣሚ እዚ እውን ንዓይ እውን ሰሓበኒ ዝስምዓኒ። ንዓኽን ዝስምዓክን ስምዒታት ከኣ ክትነግራና ኢኽን ማለት እዩ። ሕራይ ስምዒታት ከይተኾልፈና ከሎሲ እስከ ነንሕድሕድክን እስከ ተራኺብክን ከለኽን ብርግኣት ክንጅምር። እንታይ ኢልኪ እስከ ትሓትያ ትደልዪ? ብዛዕባ ሞያ ድዩ ዋላ ብዛዕባ እንታይ? ኩሉ ደስ ብዛዕባ ሞያ ኹን ዋላ ኩነታታ ደስ ዝበለካ ሕቶታት። ሰለስተ ሕቶታት ዝኾና እስከ ደሓን ትሓትያ ዕድል ክህበኪ። ዮሃና ጸጋይ ካብተን ኣዝየ ዝፈትወን ዘድንቓን ስነ ጥበበኛታት። በዚ ኣጋጣሚ ክቡር ንፉዕ ኣብ ሃገርና ዓቢ ተራ ዘለዎ ብዙሓት ስነ ጥበበኛታት ዘፍረየልና መምህር ኤፍሬም ካሕሳይ ወዲ ኳዳ ካብ ዘፍረየን ስነ ጥበበኛታት ሃገርና እያ። ኳዳ ሓወይ ኣዝየ እየ ዘኽብረካ፣ ኣዝየ እየ ዘድንቐካ፣ ኣዝየ እየ ዘመስግነካ። ንከም በዓል ዮሃና ዝመስላ ስነ ጥበበኛታት ስለ ዘፍረኻልና ዕድመን ጥዕናን ሃብካ፣ ነዊሕ ዕድመ፣ ዕድመ ማቱሳላ ምነየልካ ኳዳ ሓወይ፣ ንበረልና ንዓና ክሕሸና። በዚ ኣጋጣሚ ከዓ እስኻ ዘፍረኻያ ተካኢተይ፣ ተካኢት ርግኣት ተኽለ ትብልዋ ነይርኩም። እንተረኣኽዋ ከዓ ኩሉ ነገራ ዋላ ጠባያ ርግኣት ተኽለ ኮይና እየ ረኺበያ። ስለዚ የዊተይ ካብተን ኣዝየ ዘድንቐን ብተስፋ ዝጽበየን። መቸም ኩሉ ናይ እግዚኣብሔር ስራሕ እዩ። ኣጋጣሚ ኮይኑ ጽቡቕ እንዳሰጎምኪ ኣብ ስራሕ ጽቡቕ እንዳኸድኪ ከለኺ ወላዲትኪ እታ ከርተት ኢላ ዘይምስሉ መሲላ ኣብ ደይእቶ ኣትያ ዘዕበየትኪ ወላዲትኪ ኩነታት ጥዕናኣ ምስ ተተንከፈት እስኹም ብመጠን ተተንኪፍኪ። ጽቡቕ ኣለኺ። ምስኣ ኣብኣ ክውስኸላ ሓቂ ብዙሕ ሰብ እውን ዮሂነይ ሓቲቱ እዩ ማለትሲ ኣዲኣስ እንታይ እየን ኮይነን፣ እንታይ እየን ኮይነን፣ እንታይ ኣጓኒፍወን? ምስ ስምዒታት ዝነበረ ከዓ ናትኪ ከዓ ከልበትበት። ምኽንያቱ ሕሙም ምእላይ ጽቡቕ ጌርና ኢና ንፈልጦ፣ ንከታተል ስለ ዝኾንና፣ ንርእየኪ ስለ ዘለና፣ ኣብ ጥቓና ስለ ዘለኺ፣ ካብቲ ሕሙም ንላዕሊ ከማን ሕሙም ዝኣሊ እዩ ከቢድ። ከምዚ ኢልኪ ከማን ሳርፕራይዝ ኣለኪ ኢለ እየ ከማን ብሓይሊ በቃ ፈሻሺልና ኢና ከምዚ ምፂናኪ እምበር፣ ድቐነኽዮ ተካልክሲ ባዕልና ኢና ግን ነቲ ሰብ ደስ ክብሎ ንትርኢትኪ ኢልኪ ከምዚ መፂኺ ከማን ብጣዕሚ እየ ዘመስግነኪ ኣነ ማለት እዩ። ተዓዘብትና እውን ብጣዕሚ ኣመስግኑልና ኢኹም። ሕጂ እቲ ኩነታት ከም ዝበለቶ እስከ ግለፅዮ። ምእላይ ሕሙም እውን ከቢድ እዩ ኩሉ ኩነታት። መጀመርታ እኮ ብናይ እንካሕተይ ክጅምር እሞ። ሕራይ። እሱ ስለ ዝዓቢ ማለትሲ ንዓይ እቲ ክብረታ ይዓቢ። ቀዳማይ ነገር እሱ ስለ ረኺብና ዘሎ ምስ እንካሕተይ ሓንቲ ብልጽቲ ኣደ ኮኸብ ዝኾነት ተዋሳኢት ከምኡ ክትብለኒ ከላ ንዓይ ዳርጋ ሕጂ ዝውለድ ዘሎ ኮይኑ ይስምዓኒ። ዝበዝሕ ሰብ ድሕሪ ናይ ቃል እንካሕተይ ብዙሕ ግዜ ጽሒፍለይ ሰብ መን ኢኺ ኣበይ ኣላ ዝተገደሰ ሰብ በዝሕ። እዚ ማለት ከዓ ዮሃና ስለ ዘፍረየት ወይ ዮሃና ኣብ ዓይኒ ሰብ ስለ ዘላ ኣይኮነን። እቲ ቃል ናይ ብልጽቲ ኣደይን ካሕተይ እዩ። ስለዚ ክብሪ ይሃብኪ ይብላ። ካብ ወጻኢ ኣብ ቅድሚ ኩሉ ሰብ ክብሎ ዝደሊ ኸኣ፣ እንካሕተይ እቲ ስነ ጥበባዊ ዓቕማ ጥራይ ኣይኮነትን ክትውረስ ዝግባእ። ከም ሰብ፣ ሰብ ኣብ ቲቪ ዓቕማ ጥራይ ዝርኢ እንካሕተይ። ብውሕዱ ግን ናይ 10 ዓመት ዝኸደ ቅርበት ስለ ዘለና፣ በዚ ኣርት ኢና ተቐራሪብና። ግን ክሪኣ ከለኹ ውሽጣ ኸኣ እንካሕተይ ሓቀኛ እያ። ቅንዕቲ እያ። ከም እንካሕተይ ኣብ ሓቂ ማለትሲ ዝጸንዐ ሰብ የለን። እሱ እዩ ጸገማ ክነግረካ ባህርያታ ቅንዕና እዩ። ኣፍቃሪት ስድራ እያ። ስነ ስርዓተኛ እያ። ኣብ ኣርት ንዝመጽእ ሰብ በየን መጺኡ ደረጅኡ እንታይ ብዘየገድስ ሓጋዚት መንእሰያት እያ። ምናልባት ድሕሪ ግዜ ንካሕተይ ዘልዕሉ ሰባት ሽማ ክበዝሑ ይኽእሉ እዮም። ማለትሲ እቲ ትሕልፎ ዘላ ሕጂ ነገር ማለት እዩ። እዚ እውን ክወርሰኪ ይደሊ ይብላ። እቲ ማለት ዘይድገም ናትኪ ባህሪ ከኣ እግዚኣብሔር ኣምላኽ እንድሕር ኣኽኢልኒሲ ክንዳኺ ትረፍ ክንዲ ርብዕኺ ክኸውን ክትጽዕሪ ይብላ። ስለዚ እቲ ከይረኣየ ዝኣምን ስለ ዝኸብድ ህዝቢ ከይረኣየ ብቓል እንካሕተይ ይጽበ ኣሎ። እንካሕተይ ከኣ እምነት ኣንቢራ ኣላ። ስለዚ ክትጽዕሪ ኣነ ክትጽዕሪ ክትጽዕሪ፣ እንካሕተይ ከኣ ክብረት ትሃብኪ። ሓደ ዝልምን ኣብዚ ግዜ እዚ ኸኣ ማለት እንካሕተይ ናይ ስነ ጥበብ ወላዲት እያ ሕጂ። ዘገርመኒ ኣጋጣሚ ኸኣ ኣብ ሓደ እዋን ክልቲኤን ሓደ ዓይነት ጸገም ኣጋጢሙና ኣሎ ክገርመካ። ብጣዕሚ ስማዕኒ ንዓይ። ስለዚ ዕድመ፣ ቅሳነት፣ ጥዕና ይምነየልኪ። እዛ ኣሊኪ ኣብ ህይወት ቀሲንኪ ረጊእኺ ርእየኪ ኸኣ ህላውነት ናትኪ ንዓይ የገድስ እዩ። ኣብ ኣርት ክሳብ ዝሃለኹ ክትርእይኒ ይደሊ፣ ክትነቕፍኒ ደሊ፣ ክትእርምኒ ደሊ። በቃ ህላውነትኪ ስለ ዘገድሰኒ እግዚኣብሔር ኣምላኽ ጥዕና ይሃብኪ። ኣሜን። ኣሜን። ናይ እንካሕተይ ቅድም እዚ ክብል ማለት እዩ። ክብረት ከኣ ሃብኪ ደጊመ። ብዛዕባ ናይ ወላዲተይ ከኣ ጽቡቕ ሕቶ እዩ ክልቲኹም። ምኽንያቱ ነቲ ህዝቢ ክረኽበሉ ዝኽእል ኣጋጣሚ እውን ኣይረኸብኩን ነይረ። ማለት ኣብ ከምዚ ኣጋጣሚ ኣይኮንኩን ብዛዕባ ህዝቢ ዝግብኣኒ እውን ኣጋጣሚ ፈጢረ ብዛዕባኡ ክዛረብ ዝግብኣኒ። መሰረት ሃይለ ኣብ ኣስመራ ኢንተርቪው ኣብ ዝገብረሉ ዝነበርኩ ግዜ ኣደይ ምሳይ ኣይነበረትን። ሱዳን እያ መፅያ ነይራ። ሃይለ እኮ ኩሉ ትፈልጥ ኢኻ፣ ኣብ ጎንና ስለ ዘለኻ። ሱዳን ምስ መፀት ድሕሪኣ እቲ ኢንተርቪው ኮይኑ። ኣብቲ ኢንተርቪው ግዜ ከዓ ናታ ዝተርፈኒ ነገራት ስለ ዘሎ ከዓ ኣስመራ ተሪፋ ናታ ጉዳይ። ስለዚ ኣደይ ምሳይ ኣይነበረትን። ሓደ። ካልኣይ ነገር መሰረቱ ብጣዕሚ ሕማቕ ነይረ ኣብ ኣስመራ። ኢንተርቪው ዝተገብረሉ ምኽንያቱ ኢንተርቪው ነይሩ እኮ። ዋላ እውን ካልእ ዕላማ ኣይነበሮን፣ ኢንተርቪው ነይሩ። ኣብቲ ኢንተርቪው ግን ኣብ ኣስመራ ንዓይ ክሕግዙ ዝተጓየዩ ኣርቲስት ኣዝዮም ኣዝዮም ብዙሓት ስለ ዝነበሩ እሱ እዩ መዛረቢ ነገር ኮይኑ ምስ ኣብርሃም ተራኺብና ማለት እዩ። ክንራኸብ ክኢልና። ሱዳን ምስ መጻኹ ኣነ፣ ናብ ናይ ኣደይ ኩነታት ከኣ እቲ ኢንተርቪው 3 ወርሒ ምሉእ ገይሩ ኣብ ኢድ ዋና ቻነል ከይበጽሐ። ስለዚ ንባዕሉ እቲ ነገር ሕንፍሽፍሽ ዝበለ ነይሩ። ድሕሪ ኢንተርቪው እቲ ኩሉ ነገር ሕቶ ሰብ ዝቐረበ ሕማም እንታይ እዩ? እቲ ናይ ብሓቂ ክትሕገዝ ደልያ ደይደለየትን እንታይ እዩ ዕላምኡ? ኩሉ ነገር ሕንፍሽፍሽ ዝበለ እሱ እዩ ነይሩ። ምኽንያቱ ኣነ ንባዕለይ ኣብ ውዑይ ኩነታት ነይረ ሽዑ። እቲ ኢንተርቪው ካልእ እዩ ነይሩ በይኑ። ዝዓበየ፣ ዝዓበየ፣ ዝዓበየ ጸገም ዝነበረ ኸኣ ምስ ውሽጠይ ምርድዳእ ኣይነበረንን። ሃይለ ሓደ ካብቶም ኣብ ጎነይ ኮይንካ ብዙሕ ግዜ ክብደቱን ጸገማቱን፣ እዚ ሕማም እዚ ብወይናረግ ቤኪ ስለ ዝረኣኻዮ ትፈልጥ ነይርካ ኢኻ። እንታይ ትብለኒ ነይርካ እፈልጥ እየ። ኣነ ግን ምስ ውሽጠይ ኣይተረዳዳእኩን ነይረ። ሓቂ ዶ ክዛረብ? ጉልባብ ክቐልዕ ዝደሊ ሰብ የለን። ዝዓበየ ጸገም ንኹልና ሽግር ኮይኑ ዘሎ ጉልባቡ ክቐልዕ ዝደሊ ሰብ የለን። ከም ዮሃና ኸኣ ዘዕበየኒ ባህሊ ኣሎ፣ ልምዲ ኣሎ፣ ኣተዓባብያ ኣሎ። ኤርትራዊት እየ። ኣብቲ ኤርትራ ዘሎ ባህሊ እውን ሓቦ ዝበሃል ነገር ኣሎ፣ ዘምጽኣና ዘዕበየና። እዚ ስለ ዝነበረ ምስ ውሽጠይ፣ ወላ ምስ እሰይ፣ ወላ ምሳኻ፣ ወላ ምስ ኩሉ ሰብ ግርጭት ዝፈጥረለይ ዝነበረ ግዜ፣ ክንዲ ዝኸበደ ክበድ ነገር ኣይተቃልዑኒ በቃ ዝብሎ ዝነበርኩ እዩ። ኣይከኣልን ግን ኣይኮነን። ስለዚ እዚኢታት ነይሩ ጸገም። ብዛዕባ ሕማም ናይ ኣደይ መሰረቱ ካብ ኣስመራ ተነጊረ እየ። ካንሰር እያ ሓሚማ። ካንሰር እያ ሓሚማ። ብሰንኪ ሕማም ካንሰር ከኣ እስኻ ትፈልጥ ኢኻ፣ ኣብ ስንክልና ወዲቓ ኣላ ማለት እዩ። ስለዚ ክብደቱ ዓብዪ እዩ። እዚ ነይሩ። ሕማማ ግን ክሳብ ዝቐረባ ግዜ ትፈልጥ ኣይነበረትን። ደጋጊማ ናይ ኪሞ ንህባ ዝነበርና መድሃኒት እውን ምኽንያት ጌርና ኢና ንሓልፎ ነይርና። እወ ብርትዕ ኣለዎ፣ ከምዚ ዝገብር፣ እወ ርእስኻ ይዳለየካ፣ እወ ከምዚ ዝገብር እንዳበልካ ሓቦ ንምግባር፣ ስነ ኣእምራዊ ነታ ሕማም ትፈርሓ ስለ ዝነበረት፣ ሓቦ ገይራ ክትሓልፎ እዩ ነይሩ እቲ ሻል እቲ ነገር። ነገር ግን እንዳተቐያየረ ማዕረ ክብደቱ ሽዑ ምስ ኣተኻ ሓደ ነገር ሄሊ ደጊመ እውን በዚ ኣጋጣሚ ክዛረብ ዝደሊ ኣብ ኣፍ ሞት ንዘሎ ኣቦኻ ኣዴኻ ሓውኻ ዝኾነ ቀራቢኻ ወላ ሰብ ክኣምን ስለ ዘለዎ ብዛዕባ ትብሎ ዘለኻ ካሜራ ገቲርካ ኣይትብሎ ኣይከውን ማለት ሲ ኣነ ክእል ከቢድ እዎ፣ ከቢድ። ኣደይ እኮ እታ እግዚኣብሔር ክገብራ ዝኽእል ነገር እየ ትፅበ ነይረ ሽዑ። ሰልዲ ዘትርፎ ሰብ የለን ካብ ሰብ ተፈጢርካ። ሰልዲ ድሒሩ ዝመፅእ ነገር ተዛኒኻ ኢኻ ትብሎ። ዓለም ሙሉእ ዲኻ ብዛዕባ ይፍለጡ ክትብል፣ ስድራይ ዲኻ ገለ ግበሩ ክትብል ድሒሩ ዝመፅእ ነገር። ሽዑ ግን እታ ኣምላኽ ክገብራ ዝኽእል ኣደይ ሎሚ ትሓድር ትውዕል። ሃይለ ይርዳእካ ኣሎ ምሽ? እሱ እዩ ነይሩ ፀገም። ትውዕል ዶ ትሓድር ሎምስ ትውዕል ትሓድር ገለ ኢኻ ትብል። ከቢድ እዩ። ኣብ ኖርማል ዘሎ ሰብ ክብል ይኽእል እዩ። ናይ ኣደይ ግን እብለካ ኣለኹ ከቢድ እዩ። ሕጂ እሱ ስለ ዝነበረ እሳ ኸ ካሜራ ኢልካ ገለ ሞራል ረኣዮ ከምዚ ትመውት ዘላ እዩ ትመስላ። ትውድእ ዘላ እዩ ትመስላ። ብዓብዩ ፍልጠት ናይ ሕማም ከዓ የለን። ኣደይሲ ከምዚ ማንካ ወላ እዛ ማንካ ንእሽተይ እሳ ማይ ክሰትየላ ዘይትኽእል ኣጋጣሚ ነይሩ። ስለዚ ኣብ ከምዚ ነቲ ዘለኻ ኢኻ ትመስሎ ሓፃር ነቲ ዘለኻዮ ንዓ ኢኻ እታ ስምዒትካ ካብኡ ወፂኻ ሰብ ኮንካስ ብዛዕባ ሰልዲ ብዛዕባ ከመይ ይሕገዝ ገለ ትሓስብ ኢኻ በይናይ ዓቕምኻ እሞ ኣዴኻ እንድያ ትፋኖ ድያ ክትብሎ ዘለኻ። ድሕሪኡ ግን በዚሑ እቲ ነገራት ገለ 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 ብዝኾነ ግን እግዚኣብሔር ኣምላኽ ናቱ ዕላማ ኣሎ። ንዕኡ እዩ ዝጨንቆ ነገራት ካብ ኣብ ቅድሚ ኣምላኽ ኢኻ ተቕርቦ። ብገንዘብ ክድሕን ዝኽእል እንድሕር ኮይኑ ሰብ ዮናስ ሓውና ኣብ ዝቐረባ ግዜ ምድሓን ይስለኒ። እዚኢታት ነይሩ ሕፍሽፍሽ እዩ ነይሩ። ስለዚ ሰብ እንታይ ሕማማ ማዕረ ንዓይ ፅሒፎም ቴክስት ሓቅነት ከለዎ ድዩ ዝናትኪ ኢንተርቪው ዝበሉኒ ሰባት ኣለዉ። ብዘየገድስ ናብ ሕልንኦም ኢልካ ኣነ ግን ኩሉ እቲ ዝግበር ዝነበረ እውን ኣብ ኣርት ዘለኻ ሰብ ሰብካ ብዙሕ እዩ። ብዝመስሎም ዝገብርዎ ነገር እዩ። ብቲ ድራይ ንኾነ ከመይ ትሕገዝ ጥራይ። ኣነ ግን ኣብ ከምዚ ኩነታት ስለ ዝነበርኩ እዩ። ሕጂ ከዓ ክሳብ ሕጂ ኣብ ሱዳን ኣለና። ከምዚ ኣቐዲመ ዝበልኩኹም ካንሰር እዩ ሕማማ። እግዚኣብሔር ይመስገን ከዓ ኣምላኽ ኣለኺ ኢልዋ ኣሎ ክሳብ ሕጂ ሙሉእ ምሕረት ግበረልና። ዘሎ ነገር ግን ረዳም ዘለኩም ብሰንኪ እቲ ሕማም ኣብ ስንክልና ወዲቓ እያ ዘላ። ሕጂ እውን ቁሩብ ዝተረፈና ነገራት ስለ ዘሎ ንቱርኪ ነሳልጥ ኣለና። ሪፈር ናብኡ ሜዲካል ሪፈር ኢሎም ኣለዉ። እዚ መስል ህዝቢ እውን ክፈልጦ ስለ ዘለዎ ማለት እዩ። በዚ ኣጋጣሚ ግን ሃይለ ንህዝቢ ኣዝየ የመስግኖ ብዝከኣሎ ብፀሎት ክንዲ ናተይ መሲ ማዕረ ባዕሉ እንካሕተይ እቲ ነገር ዝዋዕዋዕ ማዕረ ከምቲ ናተይ ሽም ዘለዎ ዓይነት ሰብ ምስ ሓደ ይበልኩም ኣብ ኣርት ሰብ ሰንቢዱ እዩ ብጣዕሚ። ሰብ ብኩሉ ነገር ርኤ ሰብ ኣብ ጎነይ ኮይኑ ብሞራል ብፀሎት ብኩሉ ነገር እሞ ደጊመ ነዚ ህዝቢ የመስግኖ። ኣብ ኤርትራ ዘሎ ኣርቲስት ከዓ ካልኣይ ዘይብሉ ንዓይ እቲ ዝበዝሐ ዝተኸመለ ኣብ ኤርትራ ዘሎ ኣርቲስት እዩ። ክብሪ ሃብኩም ደጊመ ክብሪ ሃብኩም በቃ እንድዒ ክገልፆ ኣይክእልን እየ። ኩሉ ኣብ ሙሉእ ዓለም ዘሎ ኣርቲስት ክሳብ ሕጂ ውልቃውያን ሰባት ወዲ ዕቑቢት፣ ሰሎሞን፣ ክብሮም፣ ፊሊሞን እንታይ እሞ ገለ ከማን ከይጉድል ገለ ንመን ሓጎስ ዘኪርካ ንመን እወ ከተጉድል ከይተብል ግን ክሳብ ሕጂ ውልቃውያን ሰባት በዛ ቪድዮ ዝተፈላለዩኒ ኣብ ጎነይ ዘለዉ ሰባት ከዓ ክብረት ሃብኩም ከምዚ ከም ናትና በቃ የድሕንኩም ይብሎም። ብሓፊኡ ከዓ ስነ ጥበብ ሓጎስ ወልደ ገብርኤል ሱስኒኖ ከዓ የመስግኖ በዚ ኣጋጣሚ። ፅቡቅ። እምበር ከም ዝጠቐስክዮ እንዲ ከቢድ እንዲ እቲ ሕማም። ሕጂ ንዓና እውን ሓቱና እያ። ዝበለፀ ንስኺ ክትገልፅዮ እንዲ ፅቡቅ። ዝበለፀ ድማ ክቡራት ተዓዘብትና ኣብ ተኣሽሙ ከይነጥሕለኩም መታን እቶም ክትረኽብዎን ትደልዩ ዋላ ንዮሃና ክትረኽብዋ ትደልዩ ማለት እዩ። ኣብዚ ቴሌፎን ገድፈልኩም እኽእል እየ። ደዊልኩም ኩነታታ ክተረጋግፁ ክትፈልጡ ትኽእሉ ኢኹም። እቶም ብጎፋንድሚ ትሕግዙ ሰባት እውን ፀገም የለን፣ ኣብቲ ዲስክሪፕሽን ክንገድፈልኩም ኢና። ሕጂ ግን ሕፅር ሕፅር ዝበለ ሕቶታት ስለ ዘለኒ ናብኡ ክወስደኩም እየ። ምሳና ፅንሑ። ክቡራት ዕዱማተይ፣ እንደገና እውን ብጣዕሚ እየ ሕጂ ዘመስግነክን። እንኳዕ ከምዚ ኢልክን ተራኸብክናለይ። በብወገንክን ኢኽን ፀኒሐ፣ ዋላ ካርቱም ከለኻ ዝበዝሕ ግዜ ኣይትራኸብን ኢኻ። ግን ከምዚ ኣጋጣሚ ገይረ ከዓ እቲ መዓልትታት ኣጋጢምና ነዊሕ ኢና ወሲድና ማለት እዩ። ንስኺ ጥዕመክን ሕክምና ትኸዲ ዮሃና፣ ርግኣት ከምኡ ምስቲ ዘሎ ሕጂ ግን ተዓዊትና ኣላታ መዓልቲ ንዓይ እውን ደስ ኢሉኒ። ግን ንርግኣት ኣይነገርናያን። ደሓን ዝኾነ ኣለዎ ገለ ጥራይ ኢለ። ዮሂን ግን ንዓኺ ነጊረኪ ምስ ርግኣት ከራኽበኪ ምስ በልኩስ በል ሓንቲ ንእሽተይ ትሕዝቶ ኣላትኒ ኢልክኒ እሞ እታ ትሕዝቶ ዶ ክትነግርና ድሕር ተማሊእክያ ኮንኪ ወይ እንታይ እያ እስከ? ነግርና ድያ ተምፅያ? ኩሉ ዕለ። ምንጋር ጥራይ ይርዳእ። ጋዜጠኛታት ዲኽን ምስ ተዓዘብትና ክንሪኣ ዋላ ኣብ ገዛ? ኣነ እኳ ኣብ ገዛ ትሕሸኒ። ተዓዘብትና ከዓ ኣባ ከመስግኑ፣ ተዓዘብትና እንኮሎ ይረኣይዋ፣ ምሳና ክሕጎሱ። በቃ እስከ ፈዳ እስከ በላ። ኣሂ፣ ኣቤት። ኣሂ። ኣበይ ረኺብክያ እስከ ዮሃና እዛ ስእሊ መጀመርያ? ብኣኻ ክሓትት። እዋይ። ብዙሕ ሓደ ግዜ እንካሕተይ ትዝክርዮ ገዛ ከይደ ነይረ። ብዙሕ ስእልታት ትስእል ነይረ። ናይ ፍረ ነይሩ ንእሽተይ ከሎ ገለ። ብዙሕ ስእልታት ትስእል ነይረ፣ ሞባይል ገለ ገይረ። ኣሽኪዓትኒ እንድያ፣ ግን ድሕሪኡ ግን ኣብ ፌስቡክ ሼር ኢላታ። ይደልያ ነይረ እንድየ፣ ግን እወ። ሞባይል ተቐይሩ ወይ ገለ ለካ ገለ። ድሕሪኡ ግን ኣብ ፌስቡክ ሼር ኢላታ። ጽብቕቲ ኣጋጣሚ ሒዘያ ነይረ። እወ። ኣነ ነዚ ሓሲበ ኣይኮንኩን። እወ። ሕጂ ኣጋጣሚ ዝፈጠሮ እንድዩ። እታ ስእሊ ግን ፈትዋ እየ። በቃ ሒዘያ። እዚ ኣጋጣሚ ከዓ ገለ ተረኺባ። ናይ መዓስ ይፈትዋ ስእሊ እያ እያ? ስእሊ። ርግኣተይ፣ እቲ ህሉው ኩነታት ወይ እቲ ሃዋሁ ከመይ ነይሩ እዚኣ ክትስኣሊ ከለኺ? ኣብዚኣ ስእሊ እዚኣ ኣብ ፍሉይ ኣጋጣሚ ዝተሳእልክዋ እያ። ኣብ እንዳ ጸሓፍቲ ናይ ህግደፍሲ፣ እወ። ኣብ እንዳ ሃማደኤ ኮርስ ንወስድ ነይርና። ኦፊስ መዓስ? ማኔጅመንት፣ ኢንግሊሽ ላንጉጅ፣ ኮምፒውተር ኮርስ ሂበናና። 96፣ 1996 ማለት እዩ። ሽዑ ነቲ መመረቕታ ዝተሰኣልክዋ ስእሊ እያ። ፍሉይ ተዘክሮ ዘለዋ ስእሊ። 26 ዓመት ገለ ገይራ ኣላ ማለት እዩ። ከምኡ እዩ ማለት እዩ። ዋ፣ ጽቡቕ። ማለት ዘሐጉስ ከምዚ እንታይ ኣሎ ኣነ ዝርድኣኒ፣ ንሕና ዋላ ኣመስገንቲ ምሽ ሓጎስና ገለ ዝተኸለና ግን እንታይ ንኹን? ኣፍና ሕዘና ኣብ ገሊኡ። ነቲ ጽቡቕሲ ጽቡቕ ክንብሎስ ዓቐብ ይኾነና። ወይ ነቲ ተሓጎስናሉ ነገርሲ ተሓጒሰልካ ክንብሎስ ዓቐብ ይኾነና። ንኽንነቕፎ ንጎየሉ እዋናት ይበዝሕ። ነቲ ጅግናኻስ ጅግና ኢኻ ንስኻ ተልካዮ፣ ዋላ ደይትምልኣሉ ግን ተሓጒስዎ ዝውዕል፣ ተሓጒስዎ ዝሓድር። ንኣብነት ርግኣተይ እዚኣ ሒዝኪ መጺኺ፣ ኣብ ጎንኺ ኮፍ ኢሉ ትሕጎሶ ርዱእ እዩ። ጥዕናኣ ከማንሲ ምሽ ኣሎ ዋላ ለውጢ ከምጽእ ይኽእል። ብዙሕ ሰብ ክትሪኦ ከለኻ ሞራል ክትቦ ከለኻ፣ ዋላ ዮሃና ከምዚ ኣብ ናይ ኣዴኺ ዘጋጥም ኣይንንገራ፣ ተሰሚዓስ ሞራላ ዶ ስበር፣ ወዲ ሰብ ሞራሉ ሓፍተይ ድዩ ነቲ ዝጻወሮ ኢልክንሲ ዝሓለፍክኖስ ብዙሕ ነገራት፣ ዋላ ንሕና ኣብ ዕላል ንጥንቀቕ። ገለ ከምኡ እንዲ ከደ ጌልና ሰብ ኣጋሻ ክትሕልዋ ዓይኒ ዓይኑ ገለ ከይሞልቕ ስቓይ ንስኻ ትሕልፎ ይበዝሕ። ሕጂ በዚ ኣጋጣሚ እዚ ኸኣ ተሓጎስሲ ተደራሪብልና ማለት እዩ። በዚ ኣጋጣሚ እዚ ሓሲብኪ ኬድኪ። Thank you። ሰብዮ ኣምጺኺ ከምዚ ህያብ ክትብያ ከለኺ ንርግኣተይስ ማራ ደስ ይብለካ። ዓባይ ህያብ እያ ናይ ብሓቂ። ዓቢ ተዘክሮ ዘለዋ። ሕጂ እቲ ልዕሊ ወጻኢታቱስ እስኺ ከይድኪ እታ ስእሊ ሒዝኪ ንዝኾነ እዋን ኢልኪ መሊስኪ እቲ ዝዓበየ ኸኣ እቲ ቁም ነገሩ። ብዓቢኡ ኸኣ እቲ ተካኢተይ ትብለኪ። ተካኢት ከኣ ብምርካባ ሰቐሲና እዩ። ዮሃንካ ንዓኺ የኽእለና። ጽባሕ ንግሆ ትመጸኪ። የኽእለና እዩ ዘብል። የኽእለና እዩ ዘብል ግን ትካኢት። ተኻኢሉ እዩ ፈረቓን እዩ ዝያዳ እኳ። ግድን ማለትሲ ብቕዓት ተፈጥሮ ክህሉ ይኽእል እዩ። ጽዒርካ ደኺምካ ክትምጽኦ ከኣ ኣሎ። ገሊኡ ከኣ ዱብ ዝብለካ ኣሎ። ሕጂ እንዳዓለልና ዕላላት ክኾነና እንድዩ። ረኺበኪ ከለኹ እባ ዮሃና፣ ኣብ ናይ መድረኽ ድራማ ብፍላይ ማለት እዩ፣ ብፍላይ ከኣ ኣብ ተዋስኦስ ዕውትቲ ኢኺ። ዋላ ኩሉ ግዜስ ንሰምዕ፣ ንፍዕቲ እያ፣ ንፍዕቲ እያ። ገሊኡ ከኣ ኣበይ እያ ደይረኣናያ ገለ ብል። እስከ እቲ ዓወታትኪ ወይ ስልማትክስ እንታይ እንታይ ነይሩ? ወይ ኣበይ ኣበይ ነይሩ? መዓስ? እስከ ክትገልጽልና ኣብዚኣ። ሕራይ። እተን ሽልማት ሰለስተ እንድየ። እተን ክልተ ሞኖሎግ እየን፣ ሰልፍ ዳይሬክቲንግ ማለት እዩ። ሓደ ደረቕ ስራሕ ወሃቡካ፣ ባዕልኻ ዳይሬክቲንግ ትገብሮ። ባዕልኻ ዳይሬክት ጌርካ መጺኻ ኸኣ ትወዳደር። ከምኡ እየ። እታ ሳልሰይቲ እኮ ሙዚቃዊት ድራማ ኮይናስ ሞኖሎግ ከኣ ምስኣ ዘለታ። ሰለስቲኤን እየን። ደጊመ ክገልጾ ኣዝዩ ዘኽብሮም ኣርቲስት እዮም። ኢሳያስ ጸጋይ፣ ስነጥበባዊ ኢሳያስ ጸጋይ፣ ኤፍሬም ካሕሳይ ወዲ ኸዳ፣ ኣንሽ ናይዚኦም ሰለስቲኤን ስራሕ እያ። ዕድለኛ እየ ናይዚኦም። ወላ ዳይሬክቲንግ ክመጽእ ምኽኣለይ ገለ። እዚኤን እየን ሰለስቲኤን እየን። በቃ ናይ ሃገራዊ በዓል ስለ ዝኾነ ከዓ ይኮን ማለትሲ ኣብ ናይ ሃገራዊ ነገር ስለ ዝቐርብ ኣብ ግዜኡ ውዕውዕ እዩ። እዋ። ቲቪ ርአ፣ ዜና ዛረብሉ፣ ጋዜጣ ወፅእ ገለ ነባሪ ግን ማሲ ከምዚ ኣብ ናይ ዩቲዩብ ኣቲኻ ገለ ትረኽቦ ስለ ዘይኮነ ኣብ ሰብ የለን ከምዚ ክትዛረበሉ ትኽእል ኣጋጣሚ ተዘይተረኺቡ ማለት እዩ። በዚ እየን እተን ሽልማት። ኣብ ስነዳ እዩ ዘሎ ማለት። ኣብ ስነዳ ኣሎ፣ እወ፣ ዋላ ብንዳ መዓስ እዩ ነይሩ? ዛረብሉ 2016፣ 17፣ 2017። ዳርጋ ሃትሪክ ኢኺ ሰሪሕኺ ማለት እዩ። ዳርጋ ዓመት ዓመት፣ እ? ዓመት ዓመት። ኣብ ስነ ጥበብ እውን ከምኡ ምሽ ኣሎ። እታ ኣሽሙ እንዳገበርካ። ሕጂ ፍኹስ ክብለክን ከመይ ሓፈሻዊ ፍልጠት ተሓተትኩ? ማለት ሲ፣ ዝበዝሕ ሲ፣ ትግርኛ ፈልጥ እዩ። ዋላ ንዛረብ ትግርኛ። ተረዲኽን? ግን ማዕረ ክንደይ ኢና ንፈልጦ? ኣብ ሃገርና እውን ኣብ ሕብረተሰብና ሕጂ ምስላታት ኣለዉ። ብብዝሒ ዝኾነ ነገር ክትእርም፣ ክትገንሕ ብምስላታት ኢኻ። ነቲ ሕብረተሰብካ ክትሰርዖ፣ መስርዕ ከተትሕዞ፣ ገለ ተኾይንካ እውን ምስላታት ተምጽእ። ከምኡ እንዳገበርካ። ሕጂ ማዕረ ክንደይ እዩ ኣብ መንጎ ንዓና መዘናግዕቲ ሰብ እውን ንፈልጥ። ማዕረ ክንደይ ኣበዋትና በላሕቲ ምንባሮም። ምስላ መልእ ሓንቲ ክሓተክን እየ። ትግርኛ ኣፍልጦኽን ማዕረ ክንደይ ምዃንክን ብመንገድኽን ድማ ተዓዛባይና ማለት እዩ። ድልዋት ኣለኽን ዶ? ኣይተወዳድረና ዲኻ? ኖ፣ ኖ፣ ደሓን። ስልማተይ ንዓይ እንድዩ ዝምልከት፣ ከምዛ ናይ ርግኣተይ ድየ ክበኪ፣ ገበር ግብሪ ዓቕንያትኒ እኳ እታ እዛ ስእልስ። እ? ሕጂ ንማለትካ ኢና ክልቴና። እምባ። ሕጂ ናብቲ ሕቶታት ክኸይድ እንዴ፣ ምስላ መልእ ቅድም ሓንቲ ክሓትት። ድልውቲ ኣለኺ ዲኺ ርግኣት? እወ፣ እንታይ ደኣ? ሕረ። ሃህ ንዝበለ ኣንበሳ ኣይትቃለሶ። ዳሽ፣ ዳሽ፣ ዳሽ። እዚ ምስላ መልእ። መልሰ ኢኻ ኣጽበጠኒ። ራሕትን ዝም በል ዳሕኒ። ትምለስ ኢኻ። ምትሕግጋዝ ፍቀድ እዩ። ዋላ ኣነ ድዩ ባዕሉ? ኣይፍቀድን እዩ። ካበይ ተሪፍኪ? እዚኣ ሰሚዐያ ማለት እየ። እዋ፣ በል ካብተን ቀዳሞት ብኣልፋቤት ከማን ሀ እያ ትጅምር ዘላ፣ ሃ ኢኻ። ካብተን ምስላታትናስ ቀዳመይቲ ትስራዕ፣ ዋላ ብፊደላት ማለት እዩ። መስርዕ ናይ ፊደል ማለት እያ። ተደረር፣ ተደረር በቃ ኢኻ ደሓን ትብል። ተደሪሩ ተደረር እዮም ዝብሉ። ብዝበለፀ ኤዲተር ኣብ ታሕቲ ክፅሕፈልኩም እዩ ማለት እዩ። ባዕሎም ተዓዘብትና ከዓ ክምልሱ ዶ? ኣብ ፈተና። እወ፣ ኤዲተር ክፅሕፈሎም እዩ። ኣነ እውን እታ መልሲ ድሕሪ ንዮሃና ምሕታተይ ናባኻ ክምለስ እየ ማለት እዩ። ተዳለዊ እዮም። ምስላ መሊኣ እዚኣ ኻላት ሓደ። ሰብኣይ ብዘይ ሰበይቲ ዕዋላ። ዳሽ፣ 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 ዳሽ። ሰብኣይ ብዘይ ሰበይቲ ዕዋላ። ዕዋላ። ሽዑ ዳሽ፣ ዳሽ። እዎ። ሰብኣይ ክልተ ሞተ። ሰብኣይ ኔውሎጂ ኩን ሞተ። ኣይኮነ። እሳ ንባዕላ ምስላ እንደ። ሰብኣይ ሰበይቲ ዕዋላ? ኖ፣ ኖ። ሰብኣይ ብዘይ ሰበይቲ ዕዋላ። ምናልባት እዞም ነጨበረር፣ እዞም ሲንግለ ሚንግለ ደኣ ከይኩርዩልና እምበር፣ ሰበይቲ ብዘይ ሰብኣይስ ዕዋላ ይብሉ ቦታ። ሰብኣይ ብዘይ ሰበይቲ ዕዋላ። እዎ፣ ብድሕሪኣ ኸዓ መመላእታ። ሰበይቲ ከማን ብዘይ ሰብኣይ ዕዋላ። ሓንቲ ዕድል ክበኪ እስከ፣ ወይ ክልተ ደሓስ። ዋይ፣ ትሕሰብ ባህሊ ግዜ ኸይንኣቱ። እዋ። ምስላ? እዚስ ኮነ ሰብኣይ ኢልካ ኢኻ ሂብካ ናብ ፈተና ከእትወና ደንጓል ኢልካ እዚኣ እዚኣ ንቐለለ። ተዓዘብትና ዋላ ይስኻ ኸውን ፍሉጥ፣ እሳ ኸዓ ዋላ ዘይስዳ። ከምኡ ዝኸውን እናተሓዘኖ። ደሓን፣ ናትኩን ኤዲተር ኣብ ታሕቲ ክምልስዋ እንድዮም፣ ናብታ ቀዳመይቲ ምለስ፣ ናብታ ናይ ርግኣት እየ ማለት እዩ። ሃህ ንዝበለ ኣንበሳ ኣይትቃለሶ፣ ድርዳር ስጋ ኣኾልሶ። ኣድርዶም ኢላትካ። ማለት ሲ? ኣድርዶም ኢላትካ። ንዓይ እኮ ተደረርካትኒ። ኧረ፣ ናብታ ናትክ ድማ ክንከይድ። ሰብኣይ ብዘይ ሰበይቲ ዕዋላ፣ ጠበንጃ ብዘይ ጥይት ዱላ። ወይ። ሰብኣይ ሰበይትን ኣይትሕሰብ፣ ቆዶ፣ ጥይት እ? ግን ክትሓዞ። ግድን ከኣ ሶስት ሰራዊት ነርኪ፣ ኣብ ፈቐዶ በዓል ጾሮናን ሓድሽ ዓድን ገርገራን በዓል ቅኒቶም ነርኪ። ኣብቲ በረኻስ ነርኪ። ብረትሲ ኦረዲ እንድሕር ጥይት ዘይብላስ እንታይ ትብሉ? ዱላ እያ ማለት እዩ። ካብዚኣ ምስላ ከይወፃእናስ ሓንቲ መስሓቕ ተኾነትና ክሓክየኩም። እወ። ቀደም ኣብ ሜዳ ከምዚ መሃይምነት ገለ ዘየጥፍእሲ፣ ኣብ ይመሃሩ ነይሮም እዮም። እወ። ይምህሩ ነይሮም እዮም። ህዝባዊ ግንባር ሕጂ ንምስላስ ብምስላ መልስ ነይሩ። ሕጂ ትግርኛ ከምቲ ድበልካዮ ንዛረቦ እምበር ዳርጋ ኣይንፈልጦን ኢና። እወ፣ ትግርኛ ንፈልጥ ኢና ክንብል ኣይንደፍርን ኢና። ሕጂ ንምስላ ብምስላ፣ ሕጂ ንኣብነት ዓንፃ ዓንፆ ንማዕፆ ተይልካስ ሕነ ቀራናት ንጓዕማማት ማማት ትብል። ሕጂ ፈተና እዩ ትግርኛ። ሓደ ኣለም ኣባቡ ዝበሃል ነይርና ተሰዊኡ ከማን ኣለም ሽኮር። ሕጂ፣ ክትቁነን ኢላ ዝመፀት ተላፅያ ወፀት። ሂቦምስ ዓቕሚ ሂባትሉ። ኣብቲ መልሲ እንታይ መሊሱ? ሕራይ ገበርዎ። ዓቕሚ እንድያ ሂባትሉ። ሕራይ ገበርዋ ኢሉ መሊሱ። ሕራይ ገበርዋ። ኧረ ናብታ ካልኣይቲ ንከይድና። እዚ ሞያ ሰሓ ምሽ ንብል። ሕጂ እሱ ብዓረብ ማይ ሰሓ፣ ማይ ሰሓ ብሎ ሰብ። ወይ ከዓ እዚ ዝተፃረየ ማይ ንብሎ ማለት እዩ። ብትግርኛና ሽም ኣሎ። እዋ። እንታይ እዩ? እንታይ ንብሎ? ነዚ ሞያ ሰሓ? እዎ። ሱዳን ማይ ሰሓ ንብሎ፣ ዋላ ኣብ ኤርትራስ ማይ ሰሓ እዩ ንብሎ ሰብ። ግን ብዓረብ እዩ፣ ምሽ ከምዚ ማይ ጥዕና ገለ ገለ። ግን ብትግርኛ ናቱ ሽም ኣሎ። ሓደ? ላ፣ ላ። ማይ ርዌት። መን ሓትክ ንዓኺ? ወይ ንዓኻ ድያ? ርዌት ደኣ ፋብሪካ እንድያ። ርዌት ደኣ ፋብሪካ። ናትክን ግዜ ግዜ ሓሲበ እኮ። ክትዕግዝ። ግዜ ሓሲበ። ካብ ክልተ፣ ካብ ክልተ ስጋ ሕጂ መለስክን ኣላ። እዚኣ እውን ተደረገ ይኽብለካ። በቃ ደሓን ጽሩይ ማይ ሓደ ኢና ንብሎ ሕብረተሰብና። ደሓን ጽቡቕ ስዋ ሓቂቕ ኮይኑ ማይ ትብል እንዲኻ። ግን እቲ ተጻረየ ማይ ሲ የመክን፣ ይጻር፣ ብዙሕ ነገራት እዩ ዘሎ። ደሓን ኤዲተር ኣብ ታሕቲ ክምልሰልኩም እዩ። ናብ ዮሃና ቅድም ክኸይድ። ተዳሊኺ ኣለኺ ዲኺ? ንዓና ጥራይ ከባድ እያ እዚኣ። ኧረ ደሓን ንዓኻ ሓተት። ቢንት ሽተ ትፈልጢ ኢኺ? ወይ ብእንግሊሽ ኣፐንዲክስ ዝበሃል። እዎ። ወይ ከዓ ተረፍ መዓንጣ ንብላ እንዲና ንብሎ ማለት እዩ። ብትግርኛ ሽማ እንታይ እዩ? ቢንት ሽተ ምሽ ኢልካ? ኖ፣ ኖ፣ እሱ ብጥልያን እዩ። ብጥልያን እዩ። ዋላ ብትግርኛ እውን እኮ ተረፍ መዓንጣ እንድያ ገለ ንብል። እታ ንእሽተይ ከምዚ ኢላ ኣላ ምሽ? ድሕሪ ኤዲተር ረኺብዋ እኮ ኣብ ስእሊ ዋላ ከነርእዮም ኢና ንተዓዘብትና። ንእሽተይ ኣላ። ምሽ ቢንት ሽተ ሓይሙ ሰብ ተረፍ መዓንጡ ከም ኮይኑ ተቶ ገለ ትብል። ሽንፍላ ድያ? ዋ፣ ሽንፍላ ዳ። ክጨነቕ ዘብትኻ። ኮነ ኢለ ሰምቲ። ትግርኛ እኮ እዚ ስቕቲ ተዋሳእቲ ስነ ጥበበኛ ተንብባ ዳይሬክት ትገብራ ሰብ። ኮርሽን ሃበና፣ ጣዕጣዕ ኣቢልና ነጽናዓልካ ሕጂ። እ? እዎ፣ ኮርሽን ጣዕጣዕ፣ ጣዕጣዕ። ዝጸሓፈልካ መስላ። በላዓን ሓንቲ እስከ ፈትኒ እሞ ናይ መጨረሻ። ኣይፈለጥኳን እዚኣ። በቃ ደሓን ኤዲተር ኣብ ታሕቲ ክምልሰልኩም እዩ። ብዙሕ ሽፋት ትብል። ጥማት እንዲኻ ኣቢኽኒ። ደሓን ናብታ ናይ ርግኣተይ ክንከይድ ኢና። ናይ ርግኣተይ ማያ ሰሓሲ፣ ሞያ ሰሓ ንብሎስ ብትግርኛ እንታይ ዝበሃል ኢልናኪ ማለት እዩ። እታ መልሲ ዝተዓገመ ማይ። ተዓጊሙ ማለት መኺኑን ተጻርዩን ገለ ማለት እዩ። ዝተዓገመ ማይ። ዝተዓገመ ማይ ንብሎ ማለት እዩ። ኤዲተር እውን ኣብዚኣ ክጽሕፈልኩም። እግረ መንገዳ ትምህርቲ እያ። እዎ። ዮሄን ከዓ ናብታ ናትኪ ክንከይድ። ሕጂ ዝበዝሕ ሰብ ንሕና ቤንት ሽተ ኢና ንብል፣ ተረፍ መዓንጣ። ግን እታ ልክዕ ሽማ ጭራ ኣምዑት፣ ጭራ ኣምዑት እያ ትበሃል። ሕጂ ኣምዑትና እዚ ውሽጢ ከብድና እዩ፣ ምሽ መዓንጡና፣ ቀጢን መዓንጣ ዶ፣ ዓቢ መዓንጣ ዶ፣ ገለ ኣሎ። ሕጂ እታ ጫፍ ናይ ዓቢ መዓንጣ እያ ዘላ። ሶ ናይቲ ኣምዑትና ብምሉእስ ጫፍ ስለ ዘላ እያ ጭራ ኣምዑት ኢሎማ ማለት እዩ። ንቐጻሊ ዋላ ተረፍ መዓንጣ ተይልክያ እውን ጸገም የብሉ። ዝበዝሕ ሰብ ኣፔንዲክስ ዝብል ብእንግሊሽ፣ ናይ ጥልያን ከዓ ተወርሰ ቤንት ሽተ ትብል ማለት እዩ። በዚ ኣጋጣሚ እዚ እቶም ትፍትኑ ዘለኹም ተዓዘብትና ብጣዕሚ እየ ዘመስግነኩም። ተዓዚብና ከዓ ሳብስክራይብ ብምግባር ቤተሰብ ናይ ካዋር ቲቪ ንኹን። እሞ ናብ ኣዝግነኒ ክራሕ ንሓንቲ ክሓትት ሽዑ ናብ ካልእ ሕቶታትና ክንከይድ። እዚኣ ምኾፍኩሰልክን ካብ ዜሮ ምፅኽን ካብ ክልተ ባዶ፣ ካብ ክልተ ባዶ ካብ ኣምፃኽን ደሓን ሕጓስ ሕጂ ምልስ ከተብላ መታን። እዎ፣ ምኽንያቱ ብዜሮ ከይትኸይድ። ሕርስ ውዒላ ጸብሪ ዘይትጽየቕ። ሕርስ ውዒላስ ጸብሪ ዘይትጽየቕ። ዋ፣ ኣየ፣ ንኣብነት እንታይ ትብል ሕጂ ምሽ? ከምዚ ማይ ሰትዩ ዝመውት ኢሎማ። እዚ ሕጂ ሕንቅል ሕንቅሊተይ ኣዝግነኒ። እወ፣ እዚ ሕንቅል ሕንቅሊተይ ክብል ኢለ። ሕጂ ማይ ሰትዩ ዝመውት ስርዓየ ይብሎ። ባሃ ብኣጋባብ ጌርካ ከዓ ሕንቅል ሕንቅሊተይ። ሕራይ። ሽዑ ክምልሰልካ እሞ ሰናብ ሰናቢተይ። ሕራይ። ሕራይ፣ ሕንቅል ሕንቅሊተይ። ሰናብ ሰናቢተይ። ሕርስ ውዒላ ጸብሪ ዘይትጽየቕ። መስፈ ክትከውን ትኽእል። መርፍእ ክትከውን ትኽእል። ሙሉእ መልሲ ርኢኺ። ኣታ ዓንስ። በቃ መሊሳታ ኣላ፣ ብዝበለፀ ከዓ ኣርታዕ እውን ክፅሕፈልኩም እዩ። ሕንቅል ሕንቅሊተይ ሃኒ። ሰብ ሰናቢተይ። ኦኬ። ንእሽቶ ፅምቃ ኣብ ጎቦ ጠቢቓ። ንእሽተይ፣ ውይ፣ እዚኣ ስፈልጣ። ንእሽተይ ፅብቕ ኣብ ጎቦ ጠቢቓ። ኣይጠምት። ዝክርኒ። ሃይለ ዝቐደሙ እንተረኺብና እኮ ኣብ ከምኡ ንፍዕቲ ይኮንኩን ኢለካ እየ። ዲያሎግ ሃበኒ ተረር ተረር ከብሎ ኢልክን። ትበኒ እሞ ከምኡ። በቃ ፅቡቕ። ጣይ እንጀራ ድያ? እንድዒ፣ እንታይ ግን ረሲዐ። በቃ ዳና፣ እሞ ነርታዕ ክምልሰሎም። እንጀራ ጎቦ ክተንጠልጥል እያ። ሕጂ ታሽሙ ሰድዮ። ኣካላትናስ ከም ጎቦ ዝምሰል እንታይ? ከም ጎቦ? ኣብ ኣካላትናስ ቅርፂ ጎቦ ዝመስል። ካብ ሰብ ወፃኢ ኢላ። ዳዓን ዕረይ። ከትሕዘክ ነይረ ግን ኣይመለስክያን። ናይ ርግኣተይ መሊሳ እንድያ፣ ንስኺ መለስክን ሰለስተ ባዶ ትኸዲ ኣለኺ ማለት እዩ። ንእሽተይ ፅልቃ ኣብ ጎቦ ጠቢቓ ማለት ሕጂ እዝኒ ማለት እዩ ብሓፂሩ። እዚ ጎንጎቦ ምሽ ንእሽተይ ፅልቃስ ኣብ ጎቦ ጠቢቓ። ሳጣ እንደ ንእሽተይ ወደይ። ከም ፅልቃ ምሽ ኣብ እንጀራ ድዩ ገለ ፅልቃ ገለ ትብል። ወዲእካ ክትኮን ተስፋ እገብር። ወዲእና ኣለና። ደሓን ክትፈታታሕ ኢለ እየ ካብቲ ዝነበረ። ወዲእካ፣ ወዲእካና ማለት እዩ። ወዲእካ። እስከ ርግኣተይ፣ ኣብ ዝተፈላለየ እዋናት ዋላ ኣብ ኣዲስ ኣበባ ዝነበርክዮ፣ ኣብ ዝኸድክዮ ዋላ ኣብ ዕላላት ክሰምዖ እየ። ብዙሕ ግዜ ሲ ስነ ጥበበኛታት እንተተፋቒሮም፣ ተሓቢሮም ንዓወት ከም ዝበፅሑ እናበልኪ ክትምዕዲ። ሕጂ ከመይ ኣለዎ ክትብል እስከ? ኣብ ገሊኡስ እንታይ ወገንነት ኣሎ ይበሃል። እስከ ሓፈሻዊ እስከ ገለ በለና ብዛዕባ እቲ ምዕድዮ ገለ በለታት። ፍቕሪ ጠማሪት ኩሉ እንድያ፣ ዓንዲ ኩሉ እያ። ፍቕሪ ኣብ ስነ ጥበበኛ ጥራይ ዘይኮነስ ኣብ ዝኾነ ፍቕሪ እንተዘየለስ ዋላ እኮ ንፈጣሪና ክንገልፆስ ፍቕሪ ኢና ንብል። ኣምላኽ ፍቕሪ ኢና ንብል። ፍቕሪ መግለፂት ኩሉ እያ። ፍቕሪ ክትህሉ ከዓ እቲ ዝበለፀ። ዝበዝሕ ስነ ጥበበኛ ናይ ዓድና ብፍቕሪ እዩ ዝጓዓዝ። ትፈልጦ ኢኻ፣ ትፈልጥዎ ኢኹም። ተዓዛባይና እውን ይፈልጥ እዩ። ካባይ መግለፂ የድልን እዩ። ኣብ ገለገለ ግን ኣሎ፣ ኣሎ። ምስ ስነ ጥበብ ዘይከይድ፣ ተደጋጋሚ ግዜ ንዛረቦስ ኣነ ጥራይ ዘይኮነስ ዝኾነ ሰብ ዝዛረቦ ስነ ጥበብ ስነ ምግባር፣ ስነ ጥበብ ፍቕሪ፣ ስነ ጥበብ ምትሕብባር፣ ዝኾነ ሰብ እዩ ዝዛረበላ እዚኣ። ፍቕሪ እንተዘይሃልዩ ከዓ እታ ስራሕ ከማን እኮ ጥዑይ ኣይትስራሕን እያ። ኣብ ገለገለ ግን ከምዚ ንፍቕሪ፣ ፍቕሪ ሞያኻ ወይ ፍቕሪ ሰብ ዘይኮነስ ረብሓ፣ ረብሓ። ንኣብነት ንወዲ ሃይለስ ከም መሳርሕተይ ፍቕሪ ሞያ ሃልይዎ፣ ፍቕሪ ሞያ ሃልዩኒ፣ ወዲ ሃይለ ነዛ ገፀ ባህሪ እዚኣ ኣላበሳ ኢለ ዘይኮንኩስ፣ እዘን ኣነ ዝረብሐን ሰልስ ወዲ ሃይለ ዓርከይ ስለ ዝኾነ ክረብሓለን ኣለዎ ኢለ ዘይትላበሶ ገፀ ባህሪ ዘየምፃእካዮ ስራሕ በቃ። ንኣብነት፣ የውየ ፈትዋ እየ፣ ጓል እየ። ተረዲኻኒ? ኣነ እውን ኣዲኣ እየ ትፈትወኒ እያ። ስለ ዝፈተወትንስ ንእሽተይ ጓል ተፍቅር ጓል ኣንስተይቲ ገይራ ከተዋስኣኒ ኣይግባእን። ኣብ ገለ ምግናን ከይመስል እምበር ኣብ ሓንቲ ስራሕ ብሰንኪ ከምኡ ዝተጓሕፈት ከመይ ዝበለት ብልፅቲ ስራሕ ኣነ ኣብ ህይወተይ ዘይርስዓ። ንሓንቲ ብዕድመ ናባይ ክንዳይ ትኸውን፣ ንኣሽቱ ክንድዮ ወይ ንኣሽቱ ቆልዑት ከለዋስ ኣፍቃሪት ገይሮም ኣዋሲኦም። ንዓይ መቑረፀኒ። እወ፣ እወ። ንክንዳይ ሰብኣይ ፍቕሪ ኣብ ዕድመ ስለ ዘይፈሊ፣ ኣነን ሰብኣየን ንፋቐር ጌርካ ከተዋስኣና ትኽእል ኢኻ። ፍቕሪ ናይ ሓዳር ክትገልፅ ኢኻ። ኣፍቃሪት ጌርካ፣ ዳርጋ መዘናይ ተዋሳኣይ ኣቦይ ጌርካ ከተስርሓኒ ግን ስለ ትፈትወኒ፣ ሰልዲ ክረብሕ ስለ ዝደለኻኒ ካብ ጅባኻ ኣውፂእኻ ደይትብል። ከመይ ዝበለ ስራሕ ዝተመወለት፣ ብሚኒስትሪ ጥዕና ዝተመወለት ተጓሒፋ። ሓቂ ከም ዝበልናዮ ዘይከውን ስራሕ ስለ ዝተሰርሐ። ካልኣይ ሰበይ ሰብካ ከም ቲፎዞ ዝበሃል ነገር ኣሎ። ሕራይ፣ ንኹሉ ሰብ ብማዕረ ትፈትዎ ማለት ኣይኮነን። ተረዲኻኒ? ሰባት ኢና፣ ዝወሃሃደካ ብጠባይ ኣሎ። ንኣብነት ከምቲ ዮሃና ንዓይ ትወሃሃደኒ ብጠባይ፣ ካልእ እውን ዘይክትወሃሃደኒ ትኽእል እያ። ከምቲ ምስ ዮሃና ኣብ ገዛ ኣብ ፋሚላ ጥቡቕ ኢለ ዝቐርቦ ዘይክቐርባ ክእል እየ። መሳርሕተይ ክሳብ ዝኾነት ግን ከፍቅራ ኣለኒ፣ ናይ ሞያ መሳርሕተይ፣ መጓዕዝተይ ከም ሰብ። ሕጂ ሞር ምስ ዮሃና ስለ ንቀራረብ ስራሕ ክቐትል፣ ከምኡ ዓይነት ይመፅእ ኣሎ ኣብዚ ግዜ እዚ። ስራሕ በታይ መንፈስ፣ እቲ መንፈስ ብዓብዩ፣ እቲ ህዝቢ፣ እቲ ተዓዛባይና ከዓ ክስጋብ ናብ ክፍንፍነና ንደፍኦ። ስለዚ ኩሉ እኳ እንተዘይበልኩ ስነ ጥበበኛ፣ ሓቂ ዘረባ፣ ብፍላይ ኣብ ኤርትራ ዘሎ፣ ብፍላይ ኣብ ኤርትራ ዘሎ ስነ ጥበበኛ ብፍቕሪ፣ ብፃዕሪ፣ ብሓርኮትኮት ስለ ዝነብር ኩሉ ፍቕሪ ኣለዎ። ናይ ሓባር ስራሕ እዩ ዝሰርሕ፣ ንፉዕ እዩ። ኣብ ገለ ገለ ግን ክሳብ ነዚ ሞያ ክፀሉ ብዝኽእል መንገዲ ጉጅለ ጉጅለኻ ዘይግባእ ስራሕ ምስራሕ ዳርጋ ኣብ ከምኡ በፂሕና ኣለና እሞ ንግደፋ። ኩሉ ግዜ ኢና ንዛረበላ፣ ኩሉ ሰብ እዩ ዝዛረበላ። ስለዚ ዳርጋ ነቲ ሞያ ኣብ ዝፀሉ ደረጃ በፂሑ ኣሎ እዚ ከምዚ ዓይነት ኣሰራርሓ። ፅቡቅ ሓበሬታ እዩ። ምክንያቱ ከምዚ ዝገለፅክዮ እዩ። ዋላ እቲ ምዕዲ ብዙሕ ግዜ እዋናት ሻሉ ብስምዒት ኢኺ ስራሕ ዋላ ማዕረ ይብፃሕክ እንተኾነ። ከመይ ርእይቶ ኣለክ ዶ እዚኣ ሕቶ ዮሂ? ኣለክ ዶ ከምኡ? ኣብ ኣነ ምንታይ ብስምዒት ዝዛረብ መሲልካ ወዲ ሃይለ? ዋጋ እዩ ዝኽፈሎ ስነ ጥበብ። ሓርጎፅጎፅ፣ ፃዕሪ ትፈልጦ ኢኻ። ብፍላይ ንዓድና ስለ ብዙሕ ደይሰጎና ሲ ብዙሕ ሽግር ኣለዎ፣ ተረዲኻ? ምስ ብዙሕ ሽግርና ደሓር ስነ ጥበበኛ ዋጋ ዝኸፈለ ክኸውን ኣለዎ ኣብቲ ሞያ። ዋጋ እንድሕር ከፊልካ ከይህሰው እንተሓልየሉ ኢኻ። ሰልዲ ኮንካ እንትዝክር፣ ሰልዲ ትደሊ ኢኻ፣ ግን ንሰልዲ ኮንካ እንትዝክር ነቲ ሞያ። ሕጂ እንታይ ይስማዓኒ? ሓደ ሓደ ግዜ ፅቡቅ እኳ እንተኾነ ሞያዊ ክመፀካ ዋላ ብሰማይ ዋላ እንጠብ ዋላ ውሕጅ ኣምፂኡ ዝገፍዖ ጉንዲ ገፋዕ ናብቲ ስነ ጥበብ ናይ ብሓቂ ነቲ ሞያ እንድሕር ኣኽቢርዎ ዋጋ ዝኸፈለ ሰብ ዘይሰርሖ ስራሕ ትርኢ ኢኻ ሓደ ሓደ ግዜ። ሕጂ ዋጋ ስለ ዘይከፈለሉ ነቲ ሞያ ኣይግድሶ። ፀየቕ፣ ይባላሾ፣ ተዓዛባይ ይሕረቕ፣ እዝኒ ተዓዛባይ ይስማም፣ ዓይኒ ተዓዛባይ ይዕወር፣ ብዘየገድስ ይኸይድ። ንኣብነት እዚኣ ካምቻኻ እንድሕር ክቡር ዋጋ ከፊልካላ ብ500 ዶላር እንድሕር ገዚእካያ፣ ነታ ብ5 ሳንቲም ትገዝኣ ዲኻ ዝያዳ ትሕልዋስ ነታ ብ500 ዶላር ክብሪ ክቡር ዋጋ ዝኸፈልካላ ነየነይቲ ትሕሉ? ፅቡቅ ኣለኻ። ነታ ክቡር ዋጋ፣ ክቡር ዋጋ ዝኸፈለ ኣብቲ ሞያ ነቲ ሞያ እንተኣትይዎ ብጣዕሚ ዝግደስ፣ እቲ ስራሕ ከዓ ብሉፅ እዩ ዝኸውን። ዘይግድሶ ስቕ ኢሉ ዋላ ተዋሳኣይ ክኸውን ኣብ ቴሌቭዥን ክረአ፣ ሰብ ክርእየኒ፣ ላይክ ገለመለ ቪው ክረክብ ኢሉ እንድሕር መፂኡ ግን ይፅየቕ። ከምኡ በዚሕና ኣሎ ኣብዚ ግዜ እዚ። ስለዚ ክቡር ዋጋ ዝኸፈልካሉ ተኽብሮ ኢኻ እሞ፣ ዋላ እውን በቋራጭ ዝመፀ ስነ ጥበበኛ እቲ ሞያ ክቡር ምዃኑ መኽበሪኡ እውን ምዃኑ ሞያኻ እንተኽቢርካዮ የኽብረካ እዩ። ተኽቢርካዮ የኽብረካ፣ ክብሪ ህበካ፣ ሰልዲ ኣምፃልካ እዩ። ክብርን ሰልድን ምስ ኣኽበርካዮ እዩ ዘምፅእ። እንተሕሲርካዮ ግን እስኻ ትሓስር፣ ፎእ ኢኻ ትበሃል። ኣብ ኮመንት ገለገለ ንርኢ ኢና። ፎእ ፎእ ፅሑፍ እዮም ብጥሪኣ ፎእ ርእየ። ፎእ እንተኢልካ ፎእ ካብ ሞያኻ፣ ፎእ ካብ ህዝብኻ፣ ፎእ ካብ ተዓዘብትኻ፣ ፎእ ካብ ዓለም እውን ማለት እዩ። ምስኡ ዘተሓሕዝ ስለ ዝኾነ። ምስ ኣተሓሒዝና ንኸዳ ማለት እዩ። እዛ ሕቶኺ ተዓዘብቲ ኣለዉ ምሽ? ተዓዘብቲ ሲ ኣብ ምትብባዕ ስነ ጥበበኛታት ከመይ ኣሎ? ኣብዚ ነፍርዮ ስነ ጥበብ ሲ ብፍላይ ማለት ኣብቲ ካልእ ህይወትና ፅቡቅ እዮም ድዮም ዝሕግዙና? ተሸጊርና ናብኦም ንመፅእ ዋላ ሓሚምና ገለ ይሕግዙና እዮም። ግን ኣብቲ ምትብባዕ ፍርያት ስነ ጥበብ ሲ ከመይ ኣለዉ ተዓዘብቲ ትብላ? ተዓዘብ ሓፈሻዊ ክትዛረብ ከለኻ ማለት እዩ። ከምዚ ንኣብነት ኣብ ብሱል ጥራይ ኣይርከብን ማለት ኣይኮነን። ኣብ ብሱል ጥራይ ኣሎ። ከምዚ ንታሕቲ ክደቑሰካ፣ ትሕቲ ምድሪ ክሸመካ ዝፍትን ገለ ሰብ ኣሎ ኣሎ። ግን ዝበዝሕ፣ ዝበዝሕ ከየጋነንኩ ዳርጋ 99 ካብ ሚእቲ ኣተባባዒ እዩ። የተባብዑና እዮም፣ ይድግፉና እዮም። ኣብ ገለ ገለ ኣለዉ ጌጋታት ናይ ገለ ሰብ ከምዚ ንስነ ጥበበኛስ ካብቲ ናይ ብሓቂ ንቡር ወዲ ሰብ ወፃኢ ገይሩ ዝሪኦ። ስነ ጥበበኛ እኮ ሰብ እዩ። ስለ ዝቃላዕ፣ ኣብ ስክሪን ስለ ዝረአ፣ ሰብ ስለ ዝፈልጦ ዝያዳ እዩ እምበር ሰብ እዩ። ሰብ ዝገብራ ጌጋ ክጋገ ግድን እዩ። ወዲ ሰብ ከዓ ጎደሎ እዩ፣ ሙሉእ ኣይኮነን። ሕጂ ኣብ ገለ ገለ ነቲ ስነ ጥበበኛ ከምዚ ልዕሊ 100 ካብ 100 ይፅበይዎ። ሕጂ ኣብኡ ገለ ገለ ከምዚ ዋላ ነቲ ስራሕ ክሳብ ዝፅላእ ዝፀሓፍ ርእይቶታት ኣሎ። ሕጂ ኣብዚታት ብዙሕ ግዜ የላበየ ነገረ መንገዱ ስነ ጥበበኛ ሰብ እዩ። ከም ሰብ ክትሪኦ ኣለካ እምበር የተባብዑና፣ ናይ ብሓቂ የተባብዑና። ሰብ ምዃንና ከዓ ንርስዕ ኢና ሓደ ሓደ ግዜ እሞ ንእግረ መንገደይ እንኮላይ ለበዋ ክሓልፍ እየ። ሰብ ኢና። ተዓዘብትና፣ እወ፣ ምኽንያቱ ናይ ተዓዘብትና ሞራል፣ ተስፋ፣ ኩሉ ነገር እዩ ንዓና እውን ከቐፅለና ከስርሓናን ዝኽእል። ከመይ ኣሎ እስከ ኢኻ? ናይ ተዓዘብትና ድዩ? እወ፣ ማለትስ ከመይ ኣሎ? የተባብዑና ብፍርያት ኣብ ስራሕና? ተዓዘብትናስ ከመይ ኣሎ? ወይስ ኣናሹ ኣናሹ ድዮም ዘብሉና ወይ ኣይግደሱልናን ድዮም? ወይ ከዓ ከመይ እዮም የተባብዑና ድዮም? ከምዚ ትገልፆ ዝፀንሐ። ኣነ ከም ዝመስለኒ ህዝቢ ዝሃብካዮ እንድዩ ዝቕበል፣ መጠን እቲ ትህቦ ከዓ እዩ ኣባኻ ከም ድልየቱ ዝኸውን። ኦኬ፣ ኣዎ። ከም ዝመስለኒ ማለት እዩ። ሕጂ ኣባና ብዙሕ ፀገም እንድዩ ዘሎ፣ ብዙሕ ፀገም ኣሎ። ህዝቢ መብዛሕትኡ ግዜ ከም ዝበለቶ እንካሓተይ ኣሎ እንዲ ብዙሕ ነገር ክብለካ ክእል እዩ። መብዛሕትኡ ህዝብና እንድሕር ክትሪኦ ኮንካ ገናሒ ሕብረተሰብ እዩ ዘለና። እቲ ስምዒታዊ ፀርፈና፣ እቲ ደሓን ዝኾነ ርድኢቱ ከዓ እናባልና ምሻል። ሕጂ ገናሒ ዝኾነ ሕብረተሰብ ክህልወና ከሎ ከዓ ንሕና ክንጋገ ከለና እዩ ኩሉ ሑሕ ዝብለና እንድሕር ርኢኻ። እዚ ማለት ከዓ ንሕና ክንኮኖ ዘለና ኣይፈለጥናን ኣለና ማለት እዩ፣ ኮይኑ ይስምዓና እዩ። ምክንያቱ ኣብ ልቢ ሰብ ክንሓድር ፍርያትና ህዝቢ ንክላለዮ ዕድሜና ልክዕ ሂብና ዝመፃና ሰብ ኢና። ነዚ ከምዚ ዋጋ ሂብና ዝረኸብናዮ ህዝቢ ክንሕልዎ ይግባኣና እዩ። ኣሎ ኣብ ገለገሊኡ ሰብ ሲ ብዛዕባ ክዳነይ እንታይ ገደሶ ሰብ ዓቕመይ ድዩ ዘድልዮ ዝብል ሰብ ኣሎ። ኮነን ኩሉ ነገር ከየገድሰና እዩ። ህዝብኻ ማለት ወሃቢ እንጀራኻ ሓይሊ እዩ። ህዝብኻ ማለት ወሃቢ ክብረትካ እዩ። ህዝብኻ ማለት ንግኡ ይሰቕለካ፣ ንግኡ የውርደካ እዩ። ምስኡ እዩ ከዓ ርክብ፣ ንዕኡ ኢና መፂና። እሱ ከዓ እንታይ ይሓትት ካባና ማለት እዩ? ክንጋገ ከለና ይፀርፈና። ዋላ ንምንታይ 20,000 ኮመንት ፀርፊ መፀካ? ኣብዚ ልክዓት እዩ ክትብሎ ፀኒሕካ፣ ኣቲ ከምዚ፣ ኣቲ ከምዚ። ፀርፊ ስለ ዝበዝሓካ እንድሕር ጫፍ ዓወትካ ትሓስቦ ኣለኻ ኮይንካ ንስኻ ኢኻ ምፃኢኻ ዘይሓሰብካ። ስለዚ ህዝቢ ዝሃብካ እዩ ዝቕበል። ህዝቢ እኮ ፅባቐ ዝበሃል ነገር ስለ ዘእተናሉ እኮ ፅብቕቲ ጓል ክርኢ ዝደሊ ዘሎ። ዓቕሚ ዝበሃል ነገር ገዲፉ። ከምኣ ጥራይ ስለ ዘእመና። ካብዚኣ ከፋት ሰለፋ፣ ካብዚኣ ኣፍ ልባ ከፋት ገለ ኮይና ቪው ክኸይድ ኢሉ ስለ ዝሃቡ እኮ ቪው ከምኡ ዝኸይድ ዘሎ። ህዝብና ዝሃብናዮ ኣርቲ መስሎ ኣሎ ሰብ። እቲ ሕማቕ ንሰርሖ እቲ ገለስ ኣርቲ መስሎ ኣሎ ህዝቢ። ህዝብና ንቑሕ እዩ እንጂ ህዝብና ብጣዕሚ ከምዘን ካሕቲ ዝበለቶ ኤርትራ ህዝብና ንቑሕ እዩ። ንቑሕ ስለ ዝኾነ ከዓ ይፈልጥ እንድዩ። ግን ኣብ ከምዚ ሽግር ኣለና ማለት እዩ። ሕጂ እንተነቐፈና፣ እንተ ገለ ገለ እውን ንሕና እውን ክንገብሮ ዝግባኣና ኣይፈለጥናን ኮይኑ ይስምዓኒ። ስለዚ ስምዒታት ህዝብኻ ምሕላው ማለት ክብሪ ናትካ ምሕላው ማለት ስለ ዝኾነ ንሕና ክንኮኖ ዝግባኣና ብልክዕ ክንፈልጥ ኣለና። እቲ ህዝብኻ እወ ይነቕፈና እዩ። እወ ገለ፣ ኣብ ገለ ገለ ሕጂ እንታይ ይሕርቐካ? እቲ ሓደ ሰብ ብሉፅ ሰብሲ ማለት ስንካሕተይ ሕጂ ምስ ብልፅቲ እያ፣ ብልፅቲ ኣደ ንእሽተይ ነገር፣ ንእሽተይ ነገር ሰብ ምዃና ከይተርፍ ከም ዝበለትካ። እሰን እኳ ይጋገያን እየን። እዋ። እሰን ኣይጋገያን፣ ፍፁማት እየን። እዘን ዓበይቲ፣ እሰን ፍፁማት እየን። ግን ደሓን ከም ሰብ ዋላ ንእሽተይ ነገር እንካሕተይሲ ዘበርከተቶ ዕዮ ዶ ይበልፀካ? ዕድሚኣ ልክዕ ሂባ፣ ዕድሚኣ ልክዕ ዋጋ ከፊላ፣ ክትነብሮ ዝግባእ ነገር ሓዲጋ ኣብ ካልእ ነይራ እንተትኾን ካልእ ምኾነት እኳ እንካሕቲ። ሕጂ ሃንደበት ከዓ ፅቡቕ እዩ። ከም ዝበልናዮ ዓንተወይ እኳ ርግኣት ጠቒሳቶ ነይራ እንድያ። ምውሳእ እንታይ እዩ ገለ ገለ ኢለ እያ ነይራ። ንዓኺ ይሓተኪ። ብተግባር እየ ዝደሊ ማለት እዩ። ሕጂ ተዓዛባይ ከዓስ እንታይ ኢና ንብል ዘለና መሲልኩም? እታ ኣብ ሃገርና ጫፍ ብቕዓት ተዋስኦ ዝበፅሐት ርግኣት ኣላ ይብላ ኣሎ። ካብ ቅድሚ 26፣ 25 ዓመታት። የውሂን እውን ካብዘን ተካእቲ ዝተባሂልኪ ከዓ ኣለኺ። ሕጂ ክሓተክን እየ ኣነ። እስከ ኣደን ጓልን ኮይንክን እስከ ተዋስኣ።